ዝኸበርኩም ኣሕዋት ኩልኹም ተኸታተልቲ እዚ መደብ፣ ሰላሙ ዓለይኩም ወረሕመቱላሂ ወበረካቱ። ኢንሻኣላህ ተዓላ መደብ ተፍሲር ኣልቁርኣን ኣልከሪም እናቐጸልና ኢና። يقول الله سبحانه وتعالى في سورة الأنعام، ሱረቱል ኣንዓም ኢና ዘለና። ኣያ መበል 46 ከምዚ ይብል ኣላህ ስብሓነሁ ወተዓላ፣ قل أرأيتم إن أخذ الله سمعكم وأبصاركم وختم على قلوبكم من إله غير الله يأتيكم به انظر كيف نصرف الآيات ثم هم يصدفون። ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዓለይሂ ወሰለም በቲ ዘውርደሎም ዝነበረ ኣያታት ከመይ ገይሮም ነቶም ሙሽሪኪን መርትዖታት ክገልጹሎም ከም ዘለዎም ሓበሬታ ህብዎም ነይሮም ማለት እዮም። ቁል ክብሎም እንከሎ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዓለይሂ ወሰለም እዩ ከምዚ በል ኢኻ፣ ከምዚ በሎም። ንመን? ነቶም ከሓድቲ፣ ነቶም ምስ ጎይታ ምስ ኣላህ ስብሓነሁ ወተዓላ ሽርካ ገይሮም ዘለዉ። ስለዚ ከምዚ እናበለ ኣላህ ስብሓነሁ ወተዓላ ከም ንነቢና ሙሓመድ ሰለላሁ ዓለይሂ ወሰለም መምርሒ ሂብዎም ማለት እዩ፣ ናይ መርትዖ መብርሒ። እዚ ኣበየ ኣያታት ብብዙሕ ሸነኻት፣ ብብዙሕ ኣገባባት፣ ብብዙሕ ስልትታት ኣላህ ስብሓነሁ ወተዓላ ነዞም ሙሽሪኪን እቲ ዘለዎ፣ እቶም እቲ ሒዞሞ ዘለዉ መርገጽ ጌጋ ከም ምዃኑ፣ እቲ ሒዞሞ ዘለዉ መትከል ጌጋ ከም ምዃኑ፣ ካብኡ ለቒቖም ናብቲ መዳይ፣ ናብቲ መድረኽ ናይ ተውሒድ ናብኡ ክሰግሩ ኣላህ ስብሓነሁ ወተዓላ በብዓይነቱ መርትዖታት፣ በብዓይነቱ ተኣምር እናገበረ ኣላህ ስብሓነሁ ወተዓላ ነዞም ሙሽሪኪን፣ ነቢ ሰለላሁ ዓለይሂ ወሰለም ከምዚ ኢልካ ተዛረቦም፣ ከምዚ ኢልካ እስኪ ሕተቶም፣ ከምዚ ኢልካ እስኪ ጥቐሰሎም፣ ከምዚ ኢልካ እስኪ ኣብርሃሎም እናበለ ኣላህ ስብሓነሁ ወተዓላ ንነቢና ሙሓመድ በብዓይነቱ መርትዖታት ኣብ ኢድ ነቢና ሙሓመድ ሰለላሁ ዓለይሂ ወሰለም የቕርብ ነይሩ። ካብቲ መርትዖታት ነዞም ከሓድቲ፣ ነዞም ሙሽሪኪን እውን ዝቐረበ፣ ኣላህ ስብሓነሁ ወተዓላ እስኪ ያ ሙሓመድ ነዞም ሰባት እዚኦም ተዛረቦም። ኣላህ ስብሓነሁ ወተዓላ እቲ ትሰምዑሉ ኣእዛን፣ እቲ እትርእይሉ ኣዒንቲ ኣላህ ስብሓነሁ ወተዓላ እንተሕደገኩም ነይሩስ እንታይ ምገበርኩም ነይርኩም ኢልካ እስኪ ተዛረቦም፣ ከምዚ ኢልካ እስኪ ሕተቶም ኢኻ፣ እንታይ ምገበሩ ነይሮም? ፈላህ ስብሓነሁ ወተዓላ ቀዳማይ ነገር እዞም ሰባት እዚኦም ሓይሊ ከም ዘይብሎም፣ ክእለት ከም ዘይብሎም፣ እቲ ኣላህ ስብሓነሁ ወተዓላ ዝሃቦም መስምዕን እቲ ዝሃቦም መርኣይን ክምንዝዖም ከም ዝኽእል፣ ክምንጥሎም ከም ዝኽእል፣ እቶም ኣምልኾት ዝብዎም ዘለዉ፣ ዒባዳ ዝገብርሎም ዘለዉ፣ እቶም ኣስናም ይኹን እቶም ምስልታት እውን ክጠቕምዎም ከም ዘይክእሉ፣ ኣብ ቅድሚ ኣላህ ስብሓነሁ ወተዓላ እውን ደው ክብሉ ከም ዘይክእሉ ኣላህ ስብሓነሁ ወተዓላ ይሕብሮም ኣሎ። ስለዚ ኣንቱም ሰባት፣ ኣንቱም ሙሽሪኪን፣ ኣንቱም ምስ ኣላህ ስብሓነሁ ወተዓላ ካልኦት ሽርካ ትገብሩ ዘለኹም፣ ኣላህ ስብሓነሁ ወተዓላ እዚ ትሰምዑሉ ኣእዛን፣ እዚ መስምዒኹም፣ እዚ መርኣይኹም መንጢሉኩም ነይሩ እንተዝኸውን፣ ከምኡ እውን ልብኹም ዓጽይዎ ነይሩ እንተዝኸውን፣ ዘይትርድኡ ገይሩኩም ነይሩ እንተዝኸውንሲ፣ እስከ ንገሩኒ፣ መን ምሃበኩም ነይሩ እዚ ነገራት እዚ? ፈላህ ስብሓነሁ ወተዓላ ፍጹም ክእለት ዘለዎ ወሃቢ እሱ ስለ ዝኾነ፣ እቲ ኩሉ ኣምልኾት ንመን እዩ ዝግባእ? ነቲ ፍጹም ከኣሊ፣ ነቲ ፍጹም ወሃቢ ንኣላህ ስብሓነሁ ወተዓላ እዩ ዝግባእ። ፈላህ ስብሓነሁ ወተዓላ ኣብዛ ኣያ እዚኣ ክልተ ዓይነት ትርጉም ክትወሃብ ይከኣል። ማለት እቲ ምስማዕን ምርኣይን ሕሲ ማለት ናይ ኣካላዊ ምስማዕ ክኸውን ይኽእል እዩ። ሊኣን ኣላህ ስብሓነሁ ወተዓላ እንተ ደኣ ኢልና ኣብ ካልእ ኣያ እንተ ደኣ ኢልና፣ هو الذي أنشأكم وجعل لكم السمع والأبصار ማለት ኣላህ ስብሓነሁ ወተዓላ ንሱ እዩ መስምዕን መርኣይን ዝኸለቐልና። መን እዩ? ኣላህ ስብሓነሁ ወተዓላ ንሱ ኸሊቁና፣ ንሱ እውን قل هو الذي أنشأكم أي خلقكم فطركم ማለት ኸሊቁኩም፣ ኣብቂሉኩም ማለት እዩ። وجعل لكم السمع والأبصار ኣላህ ስብሓነሁ ወተዓላ ድማ መስምዕን መርኣይን ገይሩልኩም። ኢዘን እዚ ናይ ኣካላዊ ህያብ ተዋሃብኩምዎ ኢኹም፣ ሓደ ዓቢ ሽሻይ ማለት እዩ። ويحتمل ይብሉ ዑለማ እውን أن يكون هذا عبارة عن منع الانتفاع بالسمع، الانتفاع الشرعي ማለት ኣላህ ስብሓነሁ ወተዓላ ንሱ እውን እቲ ናይ ትርእዩሉን ትሰምዑሉን እዝኒ፣ ትሰምዑሉ እዝኒ፣ እትርእዩሉ መርኣዪ ዓይኒ ኣላህ ስብሓነሁ ወተዓላ እውን ከም ዘይትጥቀሙሉ ክገብረኩም ዝኽእል መን እዩ? ኣላህ ስብሓነሁ ወተዓላ እዩ። ማለት ሸሪዓዊ ጥቕሚ ትጥቀሙሉን ኢኹም፣ ዝጠቕመኩም ኣይትሰምዑሉን ኢኹም፣ ዝጠቕመኩም መርትዖታት ኣይትርእዩሉን ኢኹም። ፈላህ ስብሓነሁ ወተዓላ ንሱ እዩ እዚ ዝምንዝዕ ማለት እዩ። ማለት ኣላህ ስብሓነሁ ወተዓላ እዩ ንመገዲ ሓቂ ዝሃዲ። ሊዛሊክ ይብሉ ዝያዳ ነዚ ትርጉም ነዚ ተፍሲር እዚ ከረጋግጸልና ዝኽእል እውን ወኸተመ ዓላ ቁሉቢኩም ይብል ኣሎ ኣላህ ስብሓነሁ ወተዓላ። ማለት ኸትም ክህብ እንከሎ ማለት ነቲ ልብኹም ይዓጽዎን ይሓትሞን ማለት፣ ማለት ልብኻ ልብኹም ኣይርድእን እዩ፣ ዝጠቕሞ ኣይስከምን እዩ፣ ዝጠቕሞ ኣይወስድን እዩ ማለት እዩ። ከማ ቃል ኣላህ ስብሓነሁ ወተዓላ ኣመን የምሊኩ ሰምዐ ወልኣብሳር። ኣላህ ስብሓነሁ ወተዓላ ሁወ ለዚ የምልኩ ሰምዐ ወልኣብሳር። ምልኪ ናይ ስምዕኻን ናይ ምርኣይኻን መን እዩ? ኣላህ ስብሓነሁ ወተዓላ። ናቱ ምልኪ ስለ ዝኾነ ንሱ ይህቡካ፣ ንሱ እውን ከሕድገካ ይኽእል እዩ። ስለዚ ናትካ ኣይኮነን፣ እንታይ ደኣ ንስኻ ተዋሂብካዮ ኢኻ። ኣላህ ስብሓነሁ ወተዓላ እዩ ንዓኻን ነቲ ተዋሂብካዮ ዘለኻ ሽሻያት ኣላህ ስብሓነሁ ወተዓላ ንሱ እዩ ዝመልኮ ብሓቂ መላኺኡን ብሓቂ ወናኒኡን። ዋኒን ናይዚ ኣካልካ እዚ መን እዩ? ኣላህ ስብሓነሁ ወተዓላ እዩ። ከማ የቁል ኣላህ ስብሓነሁ ወተዓላ ኣብ ካልእ ኣያ እውን ወዕለሙ ኣነ ላሃ የሑሉ በይነ ልመርኢ ወቀልቢህ። ኣላህ ስብሓነሁ ወተዓላ እንተ ደኣ መገዲ ሓቂ ዘይሃደየካ፣ ልብኻ እንተ ደኣ ናብ ህዳያ ናብ መገዲ ሓቂ እንተ ደኣ ዘይከፈቶ፣ ዝመፀ መፂኡ ልብኻ ክኸፍተልካ፣ ተረድኦኻ ክኸፍተልካ፣ ንመገዲ ሓቂ ክመርሓካ ዝኽእል የለን። ፈላህ ስብሓነሁ ወተዓላ ክልቲኡ እዩ፣ ክልተ ትርጉም እንተሃብናዮ እውን ንክልቲኡ ይመልኮ እዩ ማለት እዩ። ቀዳማይ ነገር እቲ ኣካላዊ ሽሻይ ኒዕማ ተዋሂብካ ዘለኻ ናይ መስምዕን ናይ ምርኣይን ናይ ልቦናን ኣላህ ስብሓነሁ ወተዓላ ይመልኮ እዩ። ኣብ ርእሲኡ ድማ እዚ ትሰምዖን እቲ ትሪኦን እቲ ትርድኦን ጠቓምን ንዓኻ ኸዋንን ክኸውን እንተ ደኣ ኮይኑ ብተውፊቅ ናይ ኣላህ ስብሓነሁ ወተዓላ ብስምረት ናይ ኣላህ ስብሓነሁ ወተዓላ ኢኻ ትረኽቦ። ስለዚ ኩሉ ክእለት ኣብ ኢድ መን እዩ ዘሎ? ኣብ ኢድ ኣላህ ስብሓነሁ ወተዓላ እዩ ዘሎ። እቶም ካልኦት ጎይቶትና እዮም ኢልኩም ትሰግድሎም፣ ትኣምኑሎም፣ ዱዓ ትገብሩሎም፣ ጥቕምን ጉድኣትን ትሓትዎም ዘለኹም ፈጺሞም ኣይክጠቕሙኹምን እዮም። ሊዛሊክ ኣላህ ስብሓነሁ ወተዓላ እንታይ ይብል? እንዙር ከይፈ ኑሰርፉ ልኣያት። እንዙር ያ ሙሓመድ፣ ርኤ ከመይ ጌርና ንሕና እዚ ኩሉ ንገላብጦ ኣለና። ኑሰርፉሃ ኣይ ኑበይኑሃ፣ ነብርሃ፣ ንገላብጣ ብየማን ብጸጋም ብኩሉ ኣላህ ስብሓነሁ ወተዓላ ነዚ ዓለም እዚ፣ ነቲ ኣብ ነፍስኹም ዘሎ ክእለት፣ ነቲ ኣብ ነፍስኹም ዘሎ ኣካላት ሽሻይ ኩሉ ኣብ ኢድ ኣላህ ስብሓነሁ ወተዓላ እንድዩ። ኣላህ ስብሓነሁ ወተዓላ ድማ ከም ድላዩ ይገብር። እቶም ካልኦት ብኾንቱ ትግእዝዎም ዘለኹም፣ እቶም ካልኦት ብኾንቱ ትምልኽዎም ዘለኹም ፈጺሞም ኣብ ቅድሚ ኣላህ ስብሓነሁ ወተዓላ ከምዚ ኣላህ ስብሓነሁ ወተዓላ ዝገብሮ ክገብሩ ኣይክእሉን እዮም። እሶም ኣብ ትሕቲ ቁጽጽር ናይ ኣላህ ስብሓነሁ ወተዓላ እዮም። ኣላህ ስብሓነሁ ወተዓላ ንዕኦም እውን ድላዩ ይገብሮም ደኣ እምበር ንሶም ድላዮም ክገብሩ ኣይክእሉን እዮም። እዚ ኩሉ እናረኣኹም ከለኹም ከኣ እዚ ኩሉ ክእለት ኣላህ ስብሓነሁ ወተዓላ፣ ተኣምር ኣላህ ስብሓነሁ ወተዓላ ኣብ ኣካላትኩም፣ ኣብ ነፍስኹም፣ ኣብ ኩሉ እቲ ናብራኹም፣ ኣብ ሰማይ፣ ኣብ ምድሪ ትርእይዎ ብዓይንኹም፣ እዚ ኩሉ እናረኣኹም ከለኹም እቲ ኣላህ ስብሓነሁ ወተዓላ ዝኸለቆን ኣላህ ስብሓነሁ ወተዓላ ዝፈጠሮን ከም ድላዩ ዝገላብጦን እናረኣኹም ከለኹም ግን ክሳዕ ሎሚ እታ ሓቂ ኣይተቐበልኩማን። እንዙር ከይፈ ኑሰርፉ ልኣያቲ ثመ ሁም የስዲፉን ኣይ ዩዕሪዱን። ረእዮም ኢኻ፣ ምዚ ኩሉ ምብራህ፣ ምዚ ኩሉ ኣያታት ምውራድና፣ ምዚ ኩሉ ኣንብያ ልኡኻን ምስዳድና፣ ማለት እቲ ተኣምር፣ እቲ መርትዖታት ወይ በቲ ኣላህ ስብሓነሁ ወተዓላ ዘውርዶ ዝነበረ ኣያታት ናብ ነቢና ሙሓመድ ሰለላሁ ዐለይሂ ወሰለም ቁርኣን፣ እዚ ንገዛእ ርእሱ ሓደ መርትዖ እዩ ነይሩ። ከምኡ እውን እቲ ኣብ ነብሶም ዝርእይዎ ዘለዉ መርትዖታት፣ እቲ ሂብናዮም ዘለና ክእለት ስምዓ፣ መስምዕን መርኣይን ዓይንን መንቀሳቐሲ እግርን ኢድን ሂብናዮም። ኣብ ርእሲኡ ድማ እቲ ኣብ ኩሉ ሃዋሁ ዝርእይዎ ዘለዉ፣ ኣብ ኩሉ ተፈጥሮ ዝርእይዎ ዘለዉ ክእለት ኣላህ ስብሓነሁ ወተዓላ ነዚ ኩሉ እናረኣዩ እንከለዉ፣ እነህውልካ እዞም ሰባት እዚኦም ኩሉ ግዜ ነታ ሓቂ ይነጽግዋ ይርከቡ፣ ነታ ሓቂ ኣይቅበልዋን እዮም። ፈኢዘን እዞም ሰባት እዚኦም ኣላህ ስብሓነሁ ወተዓላ ክሕደት ስለ ዝመረጹ ናብቲ ክሕደት እውን ናብኡ ንክቕጽሉ ደፋፊእዎም ማለት እዩ። ስለዚ እዞም ሰባት እዚኦም ንገዛእ ርእሶም ባዕሎም ድሉዋት ኣይኮኑን ነቲ ሓቂ ንክቕበሉ። ኣላህ ስብሓነሁ ወተዓላ ድማ ነዚ ናቶም ድልየት፣ ነዚ ናቶም ድልውነት ናይ እከይ ስለ ዝረኣየ ኣላህ ስብሓነሁ ወተዓላ እውን ንመገዲ ሓቂ ኣየሻላልሸለሎምን ኣይኣስመረሎምን ይብል ኣላህ ስብሓነሁ ወተዓላ። እንደገና እውን ኣላህ ስብሓነሁ ወተዓላ የጠንቅቖም ኣሎ ማለት እዩ። በታ ትመጽእ ዘላ ኣያ እቲ ዘለውዎ መገዲ ጌጋ ከም ምዃኑ፣ ኣላህ ስብሓነሁ ወተዓላ እውን ኣብ ኣዱንያ እንከለዉ መቕጻዕቲ ከውርደሎም ከም ዝኽእል፣ እንተ ደኣ ኣብቲ ዘለውዎ መርገጽ፣ ኣብቲ ናይ ሽርኪ፣ ኣብቲ ናይ ጥፍኣት፣ ኣብቲ ናይ ክፍኣት መንገዲ ቀጺሎም፣ እዞም ሰባት እዚኦም መጨረሽትኦም መቕጻዕቲ ኣብ ኣዱንያ ከምኡ እውን ኣብ ኣኼራ ስቓይ ከም ምዃኑ ኣላህ ስብሓነሁ ወተዓላ በዛ ትመጽእ ዘላ ኣያ እውን የጠንቅቖምን ይህድዶምን ኣሎ ማለት እዩ። فيقول الله سبحانه وتعالى قل أرأيتكم إن أتاكم عذاب الله بغتة። قل يا محمد፣ ከምዚ እስኪ በሎም ኢኻ ነዞም ከሓድቲ፣ أرأيتكم أي أخبروني፣ እስኪ ንገሩኒ፣ إن أتاكم عذاب الله بغتة ማለት ብዘይተጸበኹሞ፣ እዚ መዓልቲ ቆጸራ ዘይብሉ ኣላህ ስብሓነሁ ወተዓላ ኣብ ኣዱንያ እንከለኹም ስቓዩ እንተውረደልኩም እንታይ ክትገብሩ ኢኹም እስከ ንገሩኒ። ነዚ ስቓይ እዚ ክትከላኸልዎ ትኽእሉ ዶ? ደው ከተብልዎ ትኽእሉ ዶ? ካብኡ ዘናግፈኩም ፍጡር ይኹን ሰብ ይኹን እንስሳ ይኹን ሸይጣን ይኹን ጋኔን ይኹን ሲ ካብኡ ዝከላኸለልኩም መን ኣሎ ይብል ኣሎ ኣላህ ስብሓነሁ ወተዓላ። قل أرأيتكم إن أتاكم عذاب الله بغتة። በغتة ዘይተጸበኻዮ ማለት እዩ። أو جهرة፣ جهرة ከኣ ወላ እውን እናረኣኹሞ ከለኹም እቲ ምልክታቱ፣ እቲ ስቓይ፣ እቲ ዓዛብ እናወረደ ከሎ ምልክታቱ እናረኣኹሞ ከለኹም እውን እንተመጻኩም፣ ምናልባሽ እቲ በغتة፣ እቲ ድንገት ዝመጽእ ሲ ኣይተዳለናሉን ክትብሉ ትኽእሉ ምናልባሽ ትኾኑ፣ ወይ ከም ዝኣመሰለ ዘረባ ንኸይትዛረቡ፣ ወላ እውን እዚ መቕጻዕቲ ኣላህ ስብሓነሁ ወተዓላ እናረኣኹሞን እናሰማዕኩሞን እንተመጸኩም ከ ክትከላኸልዎ ዶ ትኽእሉ? ظاهرا عيانا፣ ብዓይንትኹም እናረኣኹሞ ከለኹም እንተወረደኩም ክትከላኸልዎ ዶ ትኽእሉ ኢኹም? فالله سبحانه وتعالى እዚ ሕቶ እዚ ዝሓቶ ዘሎ ካብኦም መልሲ ትጽበ ኣሎ ማለት ኣይኮነን። ምኽንያቱ ኣላህ ስብሓነሁ ወተዓላ እዞም ሰባት እዚኦም ነዚ ናይ ኣላህ ስብሓነሁ ወተዓላ ክእለት ክዓግቱን ናይ ኣላህ ስብሓነሁ ወተዓላ ሓይሊ ክንድኡ ደው ክብሉን ከም ዘይኽእሉ ኣላህ ስብሓነሁ ወተዓላ ይፈልጥ እዩ። ግን ንምንታይ የጠንቅቖም ኣሎ? እንተ ደኣ እዚ መጺኡ ድማ መን እዮም እቶም መቕጻዕቲ ዝወርዶም ትፈልጥዎም ኣለኹም? فالله سبحانه وتعالى يقول هل يهلك إلا القوم الظالمون። እዚ ስቓይ እዚ፣ እዚ መቕጻዕቲ እዚ ንመን እዩ ዘህልቕ? ንመን እዩ ዘሕምቕ? ነቶም ظالمين፣ ነቶም ዓመጽቲ። والمقصود بالظالمين ኣብዚ ንመን እዮም? እቶም ሙሽሪኪን፣ الذين ظلموا أنفسهم بالشرك፣ ነፍሶም ብሽርካ ገይሮም ምስ ኣላህ ስብሓነሁ ወተዓላ ዝዓመጹ። لأن الله سبحانه وتعالى يقول في آية أخرى الذين آمنوا ولم يلبسوا إيمانهم بظلم። الذين آمنوا ولم يلبسوا إيمانهم بظلم። الصحابة رضوان الله عليهم እዛ ኣያ እዚኣ ምስ ሰምዑ፣ الذين آمنوا ولم يلبسوا إيمانهم بظلم ማለት እቶም ዝኣመኑ ከምኡ እውን ነዚ ኢማኖም እዚ ብዓመፅ፣ ዓመፅ ዘይወሰኹሉ ምስ ሰምዑ ናብ ነቢና ሙሓመድ ሰለላሁ ዐለይሂ ወሰለም መፂኦም ማለት እዩ። يا رسول الله፣ እዛ ኣያ እዚኣስ ከቢዳትና። لأن الله سبحانه وتعالى እቶም أهل الجنة፣ እቶም ብሓቂ ኣመንቲ፣ እቶም ብኣላህ ስብሓነሁ ወተዓላ ኣሚኖም እቲ ኢማኖም ዓመፅ ዘይወሰኹሉ። እሞ ንሕናስ ዓመፅ ዘይገብር ካባና የለን። ንሓውኻ ትዕምፅ፣ ንሰበይትኻ ትዕምፅ፣ ንጎረቤትካ ትዕምፅ፣ ምስ ሓደ ትበኣስ፣ ምስ ሓደ ትፈልጦን ዘይትፈልጦን ገለ ትዕምፅ ትኸውን። ስለዚ يا رسول الله፣ እሞስ ነዛ ነገር እዚኣስ ከቢዳህና፣ ንሕና ዘይጋገ የብልናን፣ ማዕስያ ዘይገብር የብልናን ኢሎም። እቲ ዙልም ሕጂ ከም ማዕስያ፣ ከም ዓመፅ፣ ያኒ ኣብ መንጎኻን ኣብ መንጎ ካልእ ሰብን ዝኸውን ከምኡ ገይሮም ስለ ዝረኣይዎ፣ ነቢ ሰለላሁ ዐለይሂ ወሰለም እዚ ዓመፅ እዚ ትርጉሙ እቲ ንስኹም ትሓስብዎ ዘለኹም ወይ ከዓ እቲ ንስኹም ትብልዎ ዘለኹም ኣይኮነን። እንታይ ደኣ ኣላህ ስብሓነሁ ወተዓላ እዛ ኣያ እዚኣ ولم يلبسوا إيمانهم بظلم፣ الظلم ኣብዚ ሽርክ ማለት እዩ ኢሉ ኣላህ ስብሓነሁ ወተዓላ ኢሎም ነቢና ሙሓመድ ሰለላሁ ዐለይሂ ወሰለም ነቲ ቃል ናይ ሉቅማን ኣብ ቁርኣን ተጠቕሰ፣ ንወዶም ሉቅማን ንወዶም ክመኽርዎም ከለዉ إن الشرك لظلم عظيم ኢሉ ምስ ነገሮም ነቢ ሰለላሁ ዐለይሂ ወሰለም ቁሩብ እዚ ጉዳይ እዚ ደስ ኢልዎም ማለት እዩ። ስለዚ ኣላህ ስብሓነሁ ወተዓላ هل يهلك إلا القوم الظالمون ዝበለ እዚኦም እቶም ነፍሶም ዝዓመፁ ማለት ነፍሶም ብሽርክ ኣላህ ስብሓነሁ ወተዓላ ዝዓመፁ እዮም። ثم يقول الله سبحانه وتعالى፣ ብድሕሪ እዚ ኣላህ ስብሓነሁ ወተዓላ እቲ ግዴታዊ መርገጽ ክቕበልዎ ዘለዎም ምስ ሓበረ፣ እቲ ናይ ተውሒድ መርገጽ ንዕኡ ክሕዙ ከም ዘለዎም ምስ ሓበረ ኣላህ ስብሓነሁ ወተዓላ፣ ብድሕሪኡ ኣላህ ስብሓነሁ ወተዓላ እቲ ልኡኻን እቶም ሙርሰሊን ካብኦም ዝሕተት ወይ ከዓ እቲ ቀንዲ ናቶም ሞያ እንታይ ከም ምዃኑ ኣላህ ስብሓነሁ ወተዓላ ይሕብረና ማለት እዩ። ፈየቁሉ ኣላህ ስብሓነሁ ወተዓላ ወማ ኑርሲሉ ልሙርሰሊነ ኢላ ሙበሽሪነ ወሙንዚሪን። እቲ ቀንዲ ጽማቕ ሞያ ናይ ዞም ልኡኻን እንታይ እዩ? ነቶም መገዲ ሓቂ ሒዞም ዝኸዱ፣ ነቶም ሙእሚኒን ከበስሩ። ብምንታይ የበስርዎም? በቲ ዝዓበየ ብስራት፣ ዮም ልቅያማ ዝኣመነ፣ መገዲ ሓቂ ዝሓዘ ንጀና ከም ምዃኑ፣ ኣላህ ስብሓነሁ ወተዓላ እውን ኣብ ኣዱንያ ከሎ እውን ኩሉ ግዜ ኼር ከም ዘስምረሉ፣ ሰናይ ከም ዝህቦ የበስርዎም ማለት እዩ። ነቶም ዝኸሓዱ ኸዓ ሙንዝሪን፣ መጠንቀቕቲ፣ መጠንቀቕቲ ማለት ዝኸሓደ ሰብ ኣላህ ስብሓነሁ ወተዓላ ጽባሕ ንግሆ ኣብ ዮም ልቅያማ ከሳቕዮ ከም ምዃኑ፣ ኣብ ዮም ልቅያማ ዓቢ መቕጻዕቲ ከም ዘሎ ይሕብርዎም ማለት እዩ። ኣብ ኣዱንያ እውን እዞም ሰባት እዚኦም ኣላህ ስብሓነሁ ወተዓላ ስለ ዘይፈትዎም ብዙሕ ሽግራት እውን ከጓንፎም ከም ምዃኑ፣ እቲ ናይ ኣዱንያ ሰናይን ኸይርን እውን ክረኽብዎ ከም ዘይምዃኖም ኣላህ ስብሓነሁ ወተዓላ እዞም ልኡኻን ክልእኮም እንከሎ እቲ ቀንዲ መልእኽቲ ሒዞሞ ዝመፁ እዚ እዩ። ንመገዲ ሓቂ እናሓበሩ ናብኡ የበስሩ፣ ካብ መገዲ እከይ ድማ እናጠንቀቑ፣ እዚ መገዲ እዚ ድማ መገዲ ጥፍኣት ከም ምዃኑ የብርሁ ማለት እዩ። ወማ ኑርሲሉ ሙርሰሊነ ኢላ ሙበሽሪነ ወሙንዚሪን። ካብኡ ዝያዳ ካልእ ሒዞሞ ዝመፁ የለውን። ምስኦም እውን እዞም ሰባት እዚኦም እውን እዞም ልኡኻን ዝመፁኹም ዘለዉ ኣንቱም ሙሽሪኪን፣ እታ ቀንዲ ሞያኦም እዚኣ እያ። ካብኣ ንላዕሊ ካብኦም እውን ኣይትጥለብን እያ። ስለዚ ካልእ ነገር ክትሓትዎም የብልኩምን። እንተ ደኣ ነዞም ልኡኻን እዚኦም ተቐቢልኩም፣ እንተ ደኣ እቲ ሒዞሞ ዝመፁ ሕራይ ኢልኩም ኣሚንኩምሉ፣ ኣላህ ስብሓነሁ ወተዓላ ጽቡቕ ካሕሳ ክኽሕሰኩም እዩ። ፈየቁል ኣላህ ስብሓነሁ ወተዓላ ፈመን ኣመነ ወኣስላሕ። ፈመን ኣመነ ወኣስላሕ ማለት ብልቡ ኣሚኑ ሰናይ ዝገበረ፣ ኼር ጽቡቕ ተግባር ዝገበረ ማለት ዝኣመነ ክንብል እንከለና ብኣላህ ስብሓነሁ ወተዓላ ኣሚኑ፣ ኣላህ ስብሓነሁ ወተዓላ ሓደ ጎይታ ከም ምዃኑ፣ ኩሉ ኣምልኾት ብጀካ ንዕኡ ንኻልእ ክወሃብ ከም ዘይብሉ ዝኣመነ፣ ነዚ ኢማን እዚ እውን፣ ነዚ እምነት እዚ እውን ኣብ ተግባር ዘውዓለ፣ ኣላህ ስብሓነሁ ወተዓላ እውን ከምቲ ንነብሱ ዝጠቐሳ ኣብ ክታቡ በስማቱን ብመልክዑን ኩሉ ኣብ ክታቡ ዝጠቐሶ ብኡ ዝኣመነ ማለት እዩ። ብኣላህ ስብሓነሁ ወተዓላ ኣሚኑ፣ በቶም መላኢካ ዝኣመነ፣ ኣላህ ስብሓነሁ ወተዓላ መላኢካ ዝበሃሉ ከም ዝኸለቀ፣ እዞም መላኢካ እዚኦም ድማ እቲ ኣፈጣጥሮኦም ፍልይ ዝበለ ካብ ደቂ ሰብ ፍጡር፣ ካብ ፍጥረት ደቂ ሰብ ፍልይ ዝበለ ከም ምዃኑ ዝኣመነ፣ እዞም መላኢካታት እዚኦም እውን ኣላህ ስብሓነሁ ወተዓላ ካብ ብርሃን ከም ዝኸለቆም፣ ንዕኦም እውን ፍልይ ዝበለ ክእለት ከም ዝሃቦም፣ ፈጺሞም እውን ንኣላህ ጥራይ ዘምልኹ፣ ኣላህ ስብሓነሁ ወተዓላ ዝበሎም ዝምእዘዙ፣ ካብ ትእዛዝ ኣላህ ስብሓነሁ ወተዓላ ፍልከት ዘይብሉ፣ ነናቶም ስራሕ እውን ኣላህ ስብሓነሁ ወተዓላ ከም ዝሃቦም ዝኣመነ፣ ከምኡ እውን ብድሕሪ መላኢካ ብልኡኻን ዝኣመነ፣ ኣላህ ስብሓነሁ ወተዓላ ደቂ ሰብ ብዙሓን ልኡኻን ከም ዝለኣኸ፣ እዞም ልኡኻን እዚኦም ኣላህ ስብሓነሁ ወተዓላ ገሊኦም ኣብ ቁርኣን ኣስማቶም ጠቒሱልና፣ በብሓደ ጠቒሱልና፣ ኣብ መን ኣብ መን ከም ተላእኩ፣ እንታይ እንታይ ከም ዘጓነፎም፣ ብኦም ተኣምን። እቲ ሓፈሻዊ መልእኽቲ ሒዞሞ ዝመፁ እውን ሓደ ከም ምዃኑ፣ እንታይ እዩ እሱ? ኩሉ ግዜ ንኣላህ ስብሓነሁ ወተዓላ ኣምልኾት ክወሃብ ከም ዘለዎ፣ ኩሉ ሽርካ ዘብኡ እውን ክግደፍን ክንጸገን ከም ዘለዎ፣ ነዚ ጉዳይ ሒዞም ከም ዝመፁ ክንኣምን ይግባእ ማለት እዩ። ከምኡ እውን ብኣኼራ፣ ዮም ልቅያማ፣ ጽባሕ ንግሆ ደቂ ሰብ ዝተሓሳሰብሉ፣ ኣብ ቅድሚ ኣላህ ስብሓነሁ ወተዓላ ደው ዝብልሉ፣ እዛ ኣዱንያ እዚኣ መጨረሻ ዓለም ከም ዘይኮነት፣ ሞት መጨረሻ ዓለም ከም ዘይኮነት፣ እንታይ ደኣ ወዲ ሰብ እዛ ኣዱንያ እዚኣ መሰጋገሪት ናበይ? ናብታ ናይ ኣኼራ። እቲ ኩሉ ስርሑ ኣብዛ ኣዱንያ እዚኣ ዝሰርሖ ዝነበረ ሰናይ ተግባር ይኹን እከይ ተግባር ይኹን ተፀብፂቡ ፅባሕ ንግሆ እቲ ፀብፃብ እቲ ሒሳብ ክቐርብ ከም ምዃኑ ኣብ ቅድሚ ኣላህ ስብሓነሁ ወተዓላ፣ ኣላህ ስብሓነሁ ወተዓላ እውን ንዓኻ ንኹላህካ ኣኪቡ ነቶም ቅድሜኻ ዝነበሩን ነቶም ድሕሬኻ ዝመፁ ወለዶን ኩልኹም ኣላህ ስብሓነሁ ወተዓላ ኣብ ሓደ ሜዳ ኣኪቡ ንዓኹም ሒሳብ በብሓደ ክሓስበና ከም ምዃኑ፣ ፀብፃብ ክንገብር ከም ምዃንና፣ ካብዚ ፀብፃብ እዚ ብድሕሪኡ ድማ እቲ በዓል ሰናይ እቲ ተዓወተ ኣላህ ስብሓነሁ ወተዓላ ንጀና ከሕልፎ ከም ምዃኑ፣ እቲ ዘይተዓወተ እቲ በዓል እከይ ድማ ኣላህ ስብሓነሁ ወተዓላ ዝግብኦ መቕፃዕቲ ኣዳሊሉ ከም ዘሎ ክንኣምን ማለት እዩ። ከምኡ እውን ኣላህ ስብሓነሁ ወተዓላ ድላዩ እቲ ቀደር ናይ ኣላህ ስብሓነሁ ወተዓላ ድላዩ ክገብር ከም ዝኽእል፣ ነቲ ተግባሩ ዝዓግቶ ከም ዘይብሉ፣ ሰናይ ይኹን ሕማቕ ነገር ዘጓንፈልና ካብ ተግባር ኣላህ ስብሓነሁ ወተዓላ፣ ካብ ክእለት ኣላህ ስብሓነሁ ወተዓላ ዝወፀ ከም ዘይኮነ፣ ረቢ ዝቐደረልናን ረቢ ዝፀሓፈልናን ዝኸተበልናን ከም ዝወርደና ነዚ እውን ክንኣምን ኣለና ማለት እዩ። ምኽንያቱ ንሕና ፍጡራት ኣላህ ስብሓነሁ ወተዓላ ኢና። እቲ ዘጓንፈና ዘሎ ተግባራት፣ እቲ ዘጓንፈና ዘሎ ሰናይ፣ እቲ ዘጓንፈና ዘሎ እከይ ኩሉ ካብ ክእለት ኣላህ ስብሓነሁ ወተዓላ፣ ካብ ፍጥረት ኣላህ ስብሓነሁ ወተዓላ ዝወፀ ስለ ዘይኮነ ኩሉ ኣብ ትሕቲ ቁፅፅር ኣላህ ስብሓነሁ ወተዓላ ከም ምዃኑ ክንኣምን ይግብኣና ማለት እዩ። እዚ እቲ ኢማን ብሓፈሽኡ ማለት እዩ። ተንቲንካዮ እውን ክውዳእ ኣይከኣልን እዩ። ስለዚ ፈመን ኣመነ ክበሃል እንከሎ እቲ ኢማን እዚ እዩ። ኩሉ ዘማልአ ክኸውን እንከሎ ኢማን ክበሃል ይኽእል። እቲ ኢማን ድማ ፍረ ናቱ እንታይ እዩ? ኢማን ጥራይ ኣብ ልብኻ ሒዝካዮ ናይ ልቢ ኢማን እኹል እዩ ክትብል የብልካን። እንታይ ደኣ ኣላህ ስብሓነሁ ወተዓላ ጥራይ እታ ኢማን ናይ ልቢ ትኣክል ኣይበለናን። ክትጠቅም እንተ ደኣ ኮይና እንታይ እያ? ፈመን ኣመነ ወኣስለሐ። ኩሉ ግዜ ሰናይ ተግባር የድልየካ ማለት እዩ። እቲ ፍረ ናይ እምነትካ ኣበይ ክረአ ኣለዎ? ኣብ ምንቅስቃሳትካ፣ ኣብ ተግባራትካ፣ ኣብ ቃልካ፣ ኣብ ትዛረቦ ዘረባ፣ ኣብ ትገብሮ ተግባር። ኩሉ እቲ ሰናይ ካብቲ ልብኻ ገንፊሉ ኣብ ኣእዳውካን ኣብ መልሓስካን ኣብ ኣዒንትኻን ኣብ እትሰምዖ ብእዝንኻን ኣብ ኩሉ ክረአ እንከሎ እዚ እዩ እቲ ቀንዲ ኢስላሕ ዝበሃል፣ እቲ ጽገና፣ እቲ ምዕራይ ዝበሃል ማለት እዩ። ስለዚ እንተ ደኣ ሙስልሕ ክትበሃል ኮይንካ፣ ካብቶም ሙስልሒን ክትከውን እንተ ደኣ ኮይንካ እንታይ ክትገብር ኣለካ? ነቲ ኣላህ ስብሓነሁ ወተዓላ ዘውረዶ፣ ነቲ ነቢና ሙሓመድ ሰለላሁ ዐለይሂ ወሰለም ሒዞሞ ዝመፁ ሸርዒ ንዕኡ ተቐቢልካ እሺ ኢልካ ኣብ ተግባር ከተውዕሎ ኣለካ ማለት እዩ። ነቢና ሰለላሁ ዐለይሂ ወሰለም ክትክተሎም ኣለካ፣ ክትስዕቦም ኣለካ ማለት እዩ። ሱና ናቶም ሒዝካ ቀጥ ኣቢልካ ክትከይድ ኣለካ። እንተ ደኣ ካብዚ ሱና እዚ ወፂእካ ናትካ ሓድሽ ሱና ክትገብር እንተ ደኣ ኮይንካ፣ ኣብ ተግባር ነቢና ሙሓመድ ሰለላሁ ዐለይሂ ወሰለም ዘይጸንሓካ እንተ ደኣ ትገብር ኣለኻ ኮይንካ፣ ካብቶም ሙስልሒን ኣይትቑጸርን ኢኻ። እንታይ ደኣ ካብቶም ኣበላሸውቲ፣ ካብቶም ሙፍሲዲን ትኸውን ኣለኻ ማለት እዩ። ስለዚ እቲ ኢስላሕ ኣላህ ስብሓነሁ ወተዓላ፣ እቲ ምጽጋን፣ እቲ ምትዕራይ ኣላህ ስብሓነሁ ወተዓላ ዝጠልቦ እንታይ እዩ? ነቲ ንሱ ዘውረዶ ሸርዒ ናብ ነቢና ሙሓመድ ሰለላሁ ዐለይሂ ወሰለም ንዑ ክትክተል ኣለካ ማለት እዩ። ነቢ ሰለላሁ ዐለይሂ ወሰለም ኣርኣያኻ እዮም። ኣነቢ ሰለላሁ ዐለይሂ ወሰለም ንዓኻ እቲ ትገብሮ፣ እቲ ካባኻ ዝድለ እንታይ ከም ምዃኑ ንዓኻ ክሕብሩ እዮም ተላኢኾም። ስለዚ እንተ ደኣ እዚ ከም ዝኣመሰለ ኢማንን ከም ዝኣመሰለ ጠባይን ኣለካ፣ ጽገናን ኣለካ ኮይኑ፣ ብድሕሪ እዚ ኣላህ ስብሓነሁ ወተዓላ ዓብዪ ብስራት ይህበካ ኣሎ ማለት እዩ። እሱ ኸዓ እንታይ እዩ? ፈላ ኸውፉን ዐለይሂም። እዞም ዝኣመኑ፣ እዞም ሰናይ ተግባር ዝገብሩ፣ እዞም መሬት እናጸገኑ ዝኸዱ፣ እንታይ ይብል ኣሎ ኣላህ ስብሓነሁ ወተዓላ? ፈላ ኸውፉን ዐለይሂም፣ ፈጺሞም ኣይፈርሁን እዮም። እቲ ትፈርሆ ነገር እንታይ እዩ? ኩሉ ግዜ ካብ ምንታይ ኢኻ ትፈርህ? ካብ ዝሓለፈ ዲኻ ትፈርህ? ካብ መጻኢ? ካብ መጻኢ ትፍራህ። ዝኾነ እንታይ እዩ ዘጓንፈኒ ኢልካ ሻቕላ ኣሕዘካ ማለት እዩ። ጽባሕ ንጎስ እንታይ ክኸውን እየ? ምስ ሞትኩ እንታይ ክኸውን እየ? እንታይ እዩ ዘጓንፈኒ ዝብል ሻቕላ የብልካን ይብለካ ኣሎ ማለት እዩ። ፈላ ኸውፉን ዐለይሂም ሊማ የስተቅቢሉነሁ ሚነ ዘማን። ምኽንያቱ እስኻ መገዲ ሓቂ ሒዝካ ካብ ከድካ ዘሻቕል የብልካን። ጽባሕ ንግሆ ትኽ ኢልካ ንጀና ኢኻ ትኣቱ። ጽባሕ ንግሆ ስቓይ የብልካን። ጽባሕ ንግሆ ዘጓነፈካ ሽግር የለን። ስለዚ እንታይ እሞ ከፍርሃካ? እንታይ እዩ ዘሻቕለካ? ኢዘን ዘሻቕለካ የለን ይብለካ ኣሎ ማለት እዩ ኣላህ ስብሓነሁ ወተዓላ። ፈላ ኸውፉን ዐለይሂም ወላ ሁም ያሕዘኑን፣ ከምኡ እውን ፈጺሞም ኣይጎህዩን እዮም። እንታይ እዩ ዘጉህየካ ኩሉ ግዜ? ዝሓለፈ ድዩ ዝመጽእ? ትጉሂ እንተኾንካ እንታይ ካብ መዓስ ኢኻ ትጉሂ? ንዝመጽእ ዘሎ ዲኻ ትጉሂ? ንሓለፈ፣ ዝሓለፈ። ምኽንያቱ እሞ ብለካ ኣሎ፣ እንተ ደኣ እዛ ዱንያ ገዲፍካያ ኸድካስ፣ እንተ ደኣ ጽባሕ ንግሆ ኣብቲ የውም ኣልቅያማ ፈጺምካ ኣይትጉህየላን ኢኻ። እንታይ እየ ገዲፈ ብድሕረይ? ደቀይ ገዲፈ፣ ገንዘበይ ገዲፈ፣ መሬተይ ገዲፈ ዝብል እዚ ኩሉ ሓሳብ የብልካን። ምኽንያቱ እቲ ቀንዲ ረብሓን እቲ ቀንዲ ጥቕምን ረኺብካዮ ኣለኻ ማለት እዩ። ስለዚ እቲ ናይ ኣዱንያ ዝነበረ ሽሻይ፣ እቲ በዱንያ ዝነበረ ርዝቂ፣ እቲ በዱንያ ዝነበረ ራህዋን ፈጺምካ ኣይትሓስበሉን ኢኻ። ፈጺምካ ኣይትጉህየሉን ኢኻ። ኣነስ እዝን እዝን ጥዑም ናብራ ገዲፈ፣ ኣነስ እዝን እዝን ሽሻይ ገዲፈ፣ ኣነስ ከምዝን ከምዚ ዝኣመሰሉ ውላድ ነይሮምኒ፣ እንታይ ዝመስሉ ኢልካ ፈጺምካ ኣይትጉህየሉን ኢኻ። ምኽንያቱ እቲ ረኺብካዮ ዘለኻ፣ እቲ ቅድሜኻ ዝጸንሓካ ዘሎ ቀዳማይ ነገር እንታይ እዩ? ኩሉ ካብኡ ካብቲ ዝሓለፈ ዝበለጸ እዩ። ካልኣይ ነገር እውን እንተ ደኣ እቶም ድሕሬኻ ትገድፎም ዘለኻ ደቅኻ ኮይኖም፣ ንብረትካ ኮይኑ፣ ምናልባሽ ሓደ ሰብ ንደቁ እውን ይሓስበሎም ይኸውን። ግን በዓል ኢማን ስለ ዝኾንካ፣ እቲ ኣላህ ስብሓነሁ ወተዓላ እዞም ደቅኻን እዞም እስኻ ትናብዮም ዝነበርካን ኣላህ ስብሓነሁ ወተዓላ ዝኸለቆም ከም ምዃኑ ትኣምን ስለ ዝኾንካ፣ እቲ ሽሻይ ዝህብን እቲ ዝረዝቕን መን እዩ? ንስኻ ዲኻ ኣላህ ስብሓነሁ ወተዓላ? ኣላህ ስብሓነሁ ወተዓላ። ስለዚ እስኻ ኸድካዮም እውን ኣላህ ስብሓነሁ ወተዓላ ከም ዘይጋደፎም ስለ ትኣምን ፈጺምካ ጓሂ የብልካን፣ ፈጺምካ ሓሳር የብልካን። እንታይ ደኣ እዞም ድሕረይ ዝገደፍክዎም፣ እቲ ኩሉ ዝገደፍክዎ ኣላህ ስብሓነሁ ወተዓላ እዩ ወኪሉ። ከምቲ ንዓይ ዝረዘቐኒ ነቶም ደቀይ ክረዝቆም እዩ፣ ነታ ሰበይተይ ክረዝቃ እዩ። ምናልባሽ ኣላህ ስብሓነሁ ወተዓላ እውን እዞም ሰባት እዚኦም ብድሕረይ እውን ካባይ ንላዕሊ ይሕሸሎም ይኸውን ኢልካ፣ እዚ ኢማን ስለ ዘለካ፣ እቲ ናይ ኣላህ ስብሓነሁ ወተዓላ ጽሑፍቶ ስለ ትኣምነሉ፣ ፈጺምካ እቲ ናይ ኣዱንያ ነገር ኣየጉህየካን እዩ፣ ኣየተሓሳስበካን እዩ። ፈላህ ስብሓነሁ ወተዓላ ክሓፍዝ እንተ ደኣ ኮይኑ፣ ነቶም ድሕሬኻ ዝገደፍካዮም ኣላህ ስብሓነሁ ወተዓላ እዩ ዝሓፍዞም ደኣ እምበር፣ እስኻ ወላ እውን ኣብ ኣዱንያ ከለኻስ፣ እቲ ሓፊዝ መን እዩ ነይሩ? እቲ ሓለዋ መን እዩ ነይሩ ዝሕሉ? ሃል እስኻ ኢኻ ትሕልዎም ነርካ ነዞም ስድራኻ፣ ነቶም ትናብዮም ዝነበርካ? ኣላህ ስብሓነሁ ወተዓላ እዩ ዝሕልዎም ነይሩ። ፈላሁ ኸይሩን ሓፊዛ። ኣላህ ስብሓነሁ ወተዓላ እቲ ዝበለጸ ሓላዊ እውን መን እዩ? ኣላህ ስብሓነሁ ወተዓላ እዩ። ስለዚ በዚ ብስራት እዚ እውን የበስር፣ ኣላ ኢነ ኣውልያ ኣላሂ ላ ኸውፉን ዓለይህም ወላ ሁም የሕዘኑን ኣለዚነ ኣመኑ ወካኑ የተቁን። ስለዚ እስኻ ወሊ ኢኻ ማለት እዩ። እንተ ደኣ ብሓቂ ብኣላህ ስብሓነሁ ወተዓላ ኣሚንካ፣ ከምኡ እውን ተቕዋ፣ ፍርሃት ኣላህ ስብሓነሁ ወተዓላ ኣብቲ ትገብሮ ተግባራት፣ ኣብቲ ትንቀሳቐሶ ምንቅስቓሳት፣ ትእዛዝ ኣላህ ስብሓነሁ ወተዓላ ትኽተል እንተ ደኣ ኮይንካ፣ ወሊ ኢኻ፣ ወሊ ምን ኣውልያ ኢላህ። ግዴታ ወሊ ምን ኣውልያ ኢላህ ክበሃል ከሎ ሰብ ኢድካ ክስዕመካ ማለት ኣይኮነን፣ ወላ ኣቦ ሸኽና ዱዓ ግበሩለይ ዝብለካ ኣይኮነን። ኣላሁ ኣዕለሙ ቢኣውልያኢሂ። እስኻ ወሊ ትብሎ ሙምኪን ሸይጣን ይኸውን። መን ይፈልጦ ወሊ? እታ ልቢ መን ከፊትዋ ሪኣ? ብጀካ ኣላህ ስብሓነሁ ወተዓላ እታ ልብና ሒዛቶ ዘላ እቲ ኢማንና ብጀካ ኣላህ ስብሓነሁ ወተዓላ ዝፈልጦ የለን። ኣብ ቅድሚ ሰብ ወሊ ሳልሕ ዝበሃል ኣላሁ ኣዕለም ኣብ ቅድሚ ኣላህ ስብሓነሁ ወተዓላ እዚ ሙፍሲድ ይኸውን። እቲ ሓንቲ ይፈልጥን እዩ፣ እንታይ ይፈልጥ፣ እዚ ኸዓ እንታይ ኣለዎ ትብሎ እስኻ፣ ኣላህ ስብሓነሁ ወተዓላ ምናልባሽ ካብ ኩሎም እቶም ትፈልጦም እስኻ ዝበለጸ ኢማንን ዝበለጸ ተቕዋን ሂብዎ ይኸውን። ስለዚ እቲ ውላያት ኣላህ ስብሓነሁ ወተዓላ ብምንታይ እዩ ዝዕቀን? ብኢማንን ብተቕዋን። ኢማን ዘለዎ ሰብ፣ ተቕዋ ዘለዎ ሰብ ኩሉ ወሊ ምን ኣውልያ ኣላህ ስብሓነሁ ወተዓላ እዩ። እምበር ናይ ደሪሕ ተነዲቕዎ ኣይኮነን ወሊ፣ ኣቦ ሸኽና ተባሂሉ ኣይኮነን ወሊ፣ ኢዱ ተሳዒሙ ኣይኮነን ወሊ፣ ወላ እውን ዕማመት ተኸዲኑ፣ እንታይ ዝመስል ጻዕዳ ክዳን ተኸዲኑ ወይ ከዓ ከም ዝኣመሰለ ናይ መልክዕ ጥራይ ኣይኮነን ወሊ። እንታይ ደኣ እቲ ወልይ ኣላህ ስብሓነሁ ወተዓላ እቲ ፈራህ ረብን እቲ በዓል ኢማንን እዩ። ወለዚነ ከዘቡ ቢኣያትና የመስሁም ልዓዛቡ ቢማ ካኑ የፍሱቁን። እቶም ዝኣመኑ ኣላህ ስብሓነሁ ወተዓላ ካብ ኩሉ ጓህን ካብ ኩሉ ፍርሃትን ናጻ ክብሎም እንከሎ፣ እቲ ኩሉ ኣንጻር እዚ ዝተጠቕሰ፣ እቲ ኩሉ ፍርሃትን እቲ ኩሉ ሓዘንን እቲ ኩሉ ጓህን ንመን ይኸውን ማለት እዩ? ነቶም ዝኸሓዱ። ወለዚነ ከዘቡ ቢኣያትና፣ እቶም ኣያትና ማለት ኢማ ኣያት ኣላህ ስብሓነሁ ወተዓላ፣ እቲ ኣላህ ስብሓነሁ ወተዓላ ዘውረዶ ኣያታት ኣብ ቁርኣን፣ እቲ ኣላህ ስብሓነሁ ወተዓላ ዘውረዶ መርትዖታት፣ መርትዖታት እዚ ብቁርኣን ኮይኑ ወሪዱ ወይ ከዓ ኣብ ቅድሚኦም ዝርእይዎ ዝነበሩ ነቢ ሰለላሁ ዐለይሂ ወሰለም ዝብሎም ዝነበሩ መርትዖታት ይኹን፣ ነዚ ዝኸሓዱ ግን እንታይ ይብል ኣላህ ስብሓነሁ ወተዓላ? እዞም ሰባት እዚኦም እቲ ስቓይና ከራኽበሎም እዩ። يمسهم العذاب፣ ስቓይና ክጥዕምዎ እዮም፣ ስቓይና ክቐምስዎ እዮም። والذين كذبوا بآياتنا يمسهم العذاب بما كانوا يفسقون። ስለዚ ከነራኽበሎም ኢና እዞም ሰባት እዚኦም እቲ ኣንብያ እቶም ልኡኻን ሒዞሞ ዝመፁ መርትዖታት ስለ ዝኸሓዱ፣ ካብቲ ኣላህ ስብሓነሁ ወተዓላ ዝኣዘዞም እውን ስለ ዝወፁ፣ ገደብ ኣላህ ስብሓነሁ ወተዓላ ስለ ዝሰገሩ፣ እቲ ኣላህ ስብሓነሁ ወተዓላ ሓራም ዝበሎ ኣብ ክንዲ ሓራም ኢሎም ዝጥንቀቕዎ፣ እቲ ኣላህ ስብሓነሁ ወተዓላ ተኸልከሉ ኢሉ መጠንቀቕታ ዝሃበና ኣብ ክንዲ ካብኡ ዝኽልከሉ፣ ነዚ ሙሓረማት፣ ነዚ ዝተኸልከለ ነገራት ንዕኡ ዝጠዓሱ ሰባት፣ እዞም ሰባት እዚኦም ኣላህ ስብሓነሁ ወተዓላ ስቓይ ኣዳልዩሎም ኣሎ ማለት እዩ። እቲ ስቓይ ኣላህ ስብሓነሁ ወተዓላ እውን ከጓንፎም እዩ። ካብ ስቓይ ኣላህ ስብሓነሁ ወተዓላ እውን ዝዓቢ የለን። ኣላህ ስብሓነሁ ወተዓላ ፍጹም ክኢላ፣ ፍጹም ሓያል ስለ ዝኾነ፣ እቲ ስቓይ እውን ፍጹም ሓያል እዩ። እቲ መቕጻዕቲ እውን ፍጹም ሓያል እዩ። ስለዚ ብመቕጻዕቲ ኣላህ ስብሓነሁ ወተዓላ ክንላገጽ የብልናን ወይ ከኣ ከነነኣእሶ የብልናን ማለት እዩ። ኣላህ ስብሓነሁ ወተዓላ ገፉር ረሒም እዩ ክንብል እንከለና፣ ከምኡ እውን እቲ መቕጻዕቲ እውን ሓያል ከም ምዃኑ፣ ብርቱዕ ከም ምዃኑ፣ ሸዲዱ ልዕቃብ ከም ምዃኑ እውን ክንኣምን ኣለና ማለት እዩ። ስለዚ እቲ ዝጽበየና ዘሎ መቕጻዕቲ ቀሊል ኣይኮነን። እቲ ዝጽበየና ዘሎ ሰናይ ራህዋ ፍስሃ እውን ቀሊል ኣይኮነን። ስለዚ ናፍቲ ፍስሃን ናፍቲ ደስታን ናብኡ ዝመርሕ መንገዲ ሒዝና፣ መገዲ ኢማን፣ መገዲ ተቕዋ፣ መገዲ ፍርሃት ኣላህ ስብሓነሁ ወተዓላ ክንከይድ ኣለና ማለት እዩ። ብድሕሪ እዚ ነቢይ ሰለላሁ ዐለይሂ ወሰለም እዞም ሙሽሪኪን፣ እዞም ከሓድቲ ኩሉ ግዜ ነታ ዝብላ ዝነበረ መምርሕን ነታ ሒዝዋ ዝመጸ መልእኽቲ ክነጽጉ እንከለዉ፣ እቲ ዝጠልብዎ ዝነበሩ ጠለባት እውን ካብ ሰብ ክግበር ዘይክእል፣ እቲ ዝሓትዎ ዝነበሩ ሕቶታት እውን ኩሉ ግዜ፣ ምኽንያቱ እዞም ሰባት እዚኦም እታ ሓቂ ንኽክተልዋ ብልቦም ይእልሽዋን ይደልይዋን ስለ ዘይነበሩ፣ ኩሉ ግዜ እንታይ እዮም ዘምጽኡ ነይሮም? እቲ ንመካትዒ ዝኸውን ሕቶታት የቕርቡ ነይሮም ማለት እዩ። ሓንሳእ፣ ያ ሙሓመድ፣ እንተ ደኣ እስኻ ነቢ ኮይንካስ፣ እዚ ኣእማን ኣብ መካ ዘሎ ወርቂ ዘይትቕይረልና? እንተ ደኣ እስኻ ነቢ ኮይንካስ፣ ነዛ መካ እዚኣ ትሪኣ ኣለኻ፣ ጎቦን እምንን እያ፣ ሽንጥሮን ሜዳ ጌርካልና፣ ዝራእ ቦታ ለምለም ዘይትገብረልና ኢኻ ይብሉ። ከምዚ ዝኣመሰለ ዘረባታት ይዛረቡ ነይሮም ማለት እዩ። ኩሉ እንታይ እዩ ዘርኢ ነይሩ ማለት እዩ? ነቲ ሓቂ ንኽቕበሉ ድልዋት ከም ዘይምዃኖም። ፈላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም፣ እስኪ እዞም ሰባት እዚኦም ወዲ ሰብ ከም ምዃንካ ኣረጋግጸሎም፣ እቲ ክእለትካ ውሱን ከም ምዃኑ፣ ፍጹም ክእለት ከም ዘይብልካ እስኪ ጥቐሰሎም። ምኽንያቱ እዞም ሰባት እዚኦም ሓንሳእ ክዛረቡ እንከለዉ መንነትካ መን ከም ምዃንካ ይርስዑ እዮም መስለኒ። ፈላህ ስብሓነሁ ወተዓላ ነቢና ሙሓመድ ሰለላሁ ዐለይሂ ወሰለም፣ قل لا أقول لكم عندي خزائن الله ولا أعلم الغيب ولا أقول لكم إني ملك። ኣነ እኮ ኣንቱም ህዝበይ ትፈልጡኒ ኢኹም። ኣነ እውን ኩሉ ናይ ሽሻይን ናይ ርህራሄ ኣላህን ስብሓነሁ ወተዓላ መፋትሕ ኣብ ኢደይ ኣሎ መዓስ እብለኩም ኣለኹ። ኣብ ኢደይ የለን። ኣነ ዝመልኮ እኮ የለን። እቲ ናይ ብሓቂ ዝመልኽ መን እዩ? ኣላህ ስብሓነሁ ወተዓላ። እቲ ኸዛኢን ኣላህ ስብሓነሁ ወተዓላ፣ እቲ መኻዚን ናይ ኣላህ ስብሓነሁ ወተዓላ፣ ኣነ እኮ ኣይመልኮን እየ፣ ድላየይ ክገብር ኣይክእልን እየ። ولا أعلم الغيب፣ ኣነ እውን ዝፈልጦ ነገር የብለ፣ ሕቡእ ነገር ኣይፈልጥን እየ። እታ ዝፈልጣ እታ ኣላህ ስብሓነሁ ወተዓላ ዝነገረኒ። ሕቡእ ነገር እንተ ደኣ ክፈልጦ ኮይነ፣ ኣላህ ስብሓነሁ ወተዓላ ከይነገረኒ እውን ኣይፈልጦን እየ። ስለዚ ካባኹም ዝያዳ ዝፈልጦ የብለይን፣ እታ ዝፈልጣ እነግረኩም ኣለኹ። ولا أعلم الغيب፣ ጽባሕ ንግሆ እንታይ ከም ዝርከብ እንታይ ኣይርከብን ኣነ ዝፈልጦ የብለይን። ግን ኣላህ ስብሓነሁ ወተዓላ ዝነገረኒ ካብቲ ሕቡእ ነገራት ዘብርሃለይ እንተ ደኣ ኣሎ ኮይኑ ኣነ እውን እፈልጦ እኽእል ማለት እዩ። ሽዑ ኣላህ ስብሓነሁ ወተዓላ ከይሓበረኒ ግን ክፈልጦ ኣይክእልን እየ። قل لا أقول لكم عندي خزائن الله ولا أعلم الغيب ولا أقول لكم إني ملك። ኣነ እውን ሓደ ካብቶም መላኢካ እየ ኣይብለኩምን እየ። ኣነ ሕሶት እንታይ ይጠቕመኒ? እንታይ ኣምሲለ ይሕስወልኩም? ኣነ እዚ እዩ ክእለተይ፣ ከምዚ ኣለኒ፣ እዚ እዩ ብልጸተይ። ኣነ ኣላህ ስብሓነሁ ወተዓላ ዘይሃበኒ ሽሻይ፣ ዘይሃበኒ ርዝቂ ኣላህ ስብሓነሁ ወተዓላ ሂቡኒ ኢለ ኣይሕስውን እየ። መላኢካ ናቶም ክእለት ኣለዎም፣ መላኢካ ናቶም ሓይሊ ኣለዎም፣ ኣላህ ስብሓነሁ ወተዓላ ዝሃቦም። ኣነ ግን ሓደ ከማኹም ሰብ እየ፣ ካባኹም ዝፈልየኒ የብለይን። ኣነ ንስኹምን ደቂ ሰብ ኢና፣ ደቂ ኣዳም፣ ደቂ ሄዋን ኢና፣ ኩላህና ሓደ ኢና። ስለዚ ኣነ ከምዚ እየ። ግን እንተ ደኣ ክፍለ ኮይነ ካባኹም፣ እታ ዓባይ ሽሻይ ካባኹም ትፈልየኒ እንታይ እያ? እታ ኣላህ ስብሓነሁ ወተዓላ ዝሃበኒ ወሕይ፣ እታ ናይ ተልእኾ ስራሕ፣ እሳ እያ ካባኹም እትፈልየኒ። ኣነ ድማ ኣላህ ስብሓነሁ ወተዓላ ብዓኣ ኣብሊጹኒ ደኣ እምበር ካልእ ነገር ወዲ ሰብ እየ። ክእለት ኣላህ ስብሓነሁ ወተዓላ ኣብ ኢደይ እዩ። ኣነ ክእለት ናይቶም መላኢካ ኣብ ኢደይ እዩ። ኣነ ሕቡእ ነገር እፈልጥ እየ። እዚ ኩሉ ኣይብለኩምን እየ። إن أتبع إلا ما يوحى إلي። ኣላህ ስብሓነሁ ወተዓላ ዝሃበኒ ንዑ እየ ዝቕበል። እቲ ዝብሎ ዘለኹ እውን ባዕለይ ብኢደ ወነነይ ዘምጻእክዎ ኣይኮነን። ኣላህ ስብሓነሁ ወተዓላ ዘመሓላለፈለይ፣ ኣላህ ስብሓነሁ ወተዓላ ዝሃበኒ ወሕይ ተዘይኮይኑ ፈጺመ ካብኡ ወላ ሓንቲ ስድር እውን ክወጽእ ኣይክእልን እየ። ካብዚ ኣላህ ስብሓነሁ ወተዓላ ዘውረደለይ ኣነ ኣይንቀሳቐስን እየ፣ ፈልከት ኢለ እውን ኣይወጽእን እየ። ኣነ እውን ሓደ ባርያ ከማኹም እየ። ካብቲ ኣላህ ስብሓነሁ ወተዓላ ዝኣዘዘኒ ንገዛእ ርእሰይ ክወጽእ ኣይክእልን እየ። ከምቲ ንስኹም ኣላህ ስብሓነሁ ወተዓላ በቲ ንሱ ዝእዘኩም ኪዱ ዝብለኩም ዘለኹ፣ ካብቲ ኣላህ ስብሓነሁ ወተዓላ ዝኣዘዘኩም ኣይትውጽኡ ዝብለኩም ዘለኹ፣ ኣነ እውን ልክዕ ባርያ ኣላህ ስብሓነሁ ወተዓላ እየ። ኣላህ ስብሓነሁ ወተዓላ ዝኣዘዘኒ ዝገብር እየ። ካብ ትእዛዝ ኣላህ ስብሓነሁ ወተዓላ ዝወጽእ ኣይኮንኩን። ስለዚ ንስኹም ተምሳልኩም እንተ ደኣ ክረአ ኮይኑ፣ ተምሳል ዕዉርን ረኣይን እዩ። قل هل يستوي الأعمى والبصير። ኣንቱም ሰባት፣ ዕዉርን ረኣይን ዶ ሓደ እዮም? ንኽልቲኦም ብሓደ ዶ ክንሪኦም ንኽእል? ክልቲኦም ፈጺሞም ሓደ ክኾኑ ኣይክእሉን እዮም። ስለዚ እቲ መገዲ ሓቂ ዝሓረየን መገዲ ጥፍኣት ዝሓረየን እውን ሓደ ኣይኮኑን። እቲ መገዲ ጥፍኣት ዝሓረየ ዕዉር ማለት እዩ። ዕዉር መገዲ ስለ ዘየርኢ እንታይ ይኸውን ማለት እዩ? ደርገፍገፍ እናበለ መገዲ ይጋገ፣ ኣብ ምንታይ ይወድቕ? ኣብ ጸድፊ ይወድቕ። ልክዕ እቲ ኸሓዲ ድማ ድርገፍገፍ እናበለ መገዲ ሓቂ ስለ ዘይሓዘ ከም ዕዉር ኮይኑ ድርገፍገፍ እናበለ ኣብ ክሕደት ይወድቕ፣ ኣብ ሽርክ ይወድቕ፣ ኣብ ስቓይ ኣላህ ስብሓነሁ ወተዓላ ይወድቕ። እቲ እናረኣየ ዝኸይድ ግን መገዱ እግሩ ኣበይ ከም ዘውድቕ ስለ ዝርኢ፣ እዚ ሰብ እዚ እንተ ደኣ ክኸይድ ኮይኑ መንገዲ ካብ ጸድፍን ካብ ጉድጓድን ካብ እሾኽን ናጻ ኮይኑ ንገዝኡ ክኣቱ እንተ ደኣ ኮይኑ ብሰላም ይኣቱ ማለት እዩ። ስለዚ هل يستوي الأعمى والبصير፣ ረኣይን ዕዉርን እውን ሓደ ኣይኮኑን። أفلا تتفكرون፣ ቁሩብ ከ ኣይትሓስቡን ዶ? ቁሩብ ከ ኣይተስተውዕሉን ዶ? እንተ ደኣ ተስተውዕሉ ኮይንኩምሲ መገዲ ሓቂ ምመረጽኩም ኔርኩም፣ መገዲ ሰናይ ምመረጽኩም ኔርኩም፣ እቲ ዘለኹሞ መገዲ ጥፍኣት ካብኡ ምረሓቕኩም ኔርኩም። እዚ ድማ ልክዕ ከምቲ ኣላህ ስብሓነሁ ወተዓላ ዝበሎ ኣብ ካልእ ኣያ፣ أفمن يعلم أنما أنزل إليك من ربك الحق كمن هو أعمى إنما يتذكر أولو الألباب، إنما يتذكر أولو الألباب። ስለዚ እንታይ እዩ ዘርእየና ዘሎ? ኩሉ ግዜ እቲ መገዲ ሓቂ እናመረጸ ዝኸይድ፣ ኩሉ ግዜ እቲ መገዲ ሓቂ ሒዙ ዝኸይድ፣ እዚ ልክዕ ከም ኣላህ ስብሓነሁ ወተዓላ ዓይኑ ዘብርሃሉ፣ እቲ መገዲ እከይ ሒዙ ዝኸይድ ድማ ልክዕ ከም ዕዉር ገይሩ እዩ ኣላህ ስብሓነሁ ወተዓላ ዘርእየና ዘሎ። እቶም ኩሉ ግዜ መገዲ ሓቂ ዝመርጹ፣ እቶም መገዲ ኸይር ዝመርጹ ድማ እቶም ኣላህ ስብሓነሁ ወተዓላ ልቢ ዝሃቦም እዩ። ثم يقول الله سبحانه وتعالى ብድሕሪ እዚ፣ وأنذر به الذين يخافون أن يحشروا إلى ربهم ليس لهم من دونه ولي ولا شفيع لعلهم يتقون። وأنذر به أي بالقرآن፣ በዚ ቁርኣን እዚ ኣጠንቅቆም ኢኻ። በዚ ዝወርደካ ዘሎ ዋሕይ ያ ሙሓመድ፣ ነዞም ሰባት እዚኦም ኣጠንቅቆም። ንመን? وأنذر به الذين يخافون أن يحشروا፣ معناه يخافون أي يتيقنون ማለት ኣላህ ስብሓነሁ ወተዓላ ጽባሕ ንግሆ ኣብ የውም ኣልቅያማ ኣብ ሓደ ሜዳ ይእክቦም ከም ምዃኑ ዝኣምኑን የቂን ዘለዎም እሶም እዮም ዝጥቀሙ በዚ መጠንቀቕታ እዚ። ፈላህ ስብሓነሁ ወተዓላ በዚ ቁርኣን ጌርካ ያ ሙሓመድ ኣጠንቅቆም ኢኻ። الذين هم፣ ከምቲ ኣላህ ስብሓነሁ ወተዓላ ኣብ ካልእ ኣያ ዝበሎ፣ الذين هم من خشية ربهم مشفقون። ኩሉ ግዜ እቶም ዝፈርሁ፣ እቶም ጽባሕ ንግሆ እንታይ ከም ዝመጽእ ኢሎም ፍርሃት ዝኣትዎም ካብ ኣላህ ስብሓነሁ ወተዓላ መን እዮም? እቶም ንኣላህ ስብሓነሁ ወተዓላ ዝፈርሁ። የኽሸውነ ረበሁም ወየኻፉነ ሱኣል ዓዛብ፣ ወየኻፉነ ሱኣል ሒሳብ። ፈላህ ስብሓነሁ ወተዓላ እዞም ሰባት እዚኦም የውም ኣልቅያማ ኣላህ ስብሓነሁ ወተዓላ ይእክቦም ከም ምዃኑ ዝፈርሁ፣ እዚ መዓልቲ እዚ ብሓቂ ክውን ከም ምዃኑ፣ ክመጽእ ከም ምዃኑ ዝኣምኑ፣ ንሶም እዮም እቶም እዚ መጠንቀቕታኻ እዚ ዝጥቀሙሉ። ወኣንዚር ብሂ ለዚነ የኻፉን። እምበር እቶም ካልኦት እውን የጠንቅቖም እዩ ዘሎ፣ ግን ስለ ዘይተጠቐሙሉ እዞም ሰባት እዚኦም ኣላህ ስብሓነሁ ወተዓላ ኣይጠቐሶምን። እቶም ብሓቂ በዚ መጠንቀቕታ ዝጥቀሙ መን እዮም? እቶም ጽባሕ ንግሆ የውም ኣልቅያማ ከም ዘሎ ዝፈልጡ፣ ጽባሕ ንግሆ ሰብ ኩላ ክትእከብ ከም ምዃና ኣብ ቅድሚ ኣላህ ስብሓነሁ ወተዓላ መጠንቀቕታ፣ እዚ መጠንቀቕታ ዝጠቕሞም መን እዮም? እዞም ሰባት እዚኦም። ለይሰ ለሁም ሚን ዱኒሂ ወልዩን ወላ ሸፊዕ። ጽባሕ ንግሆ ድማ ኣብቲ መዓልቲ እቲ ብጀካ ኣላህ ስብሓነሁ ወተዓላ ደጋፍን፣ ብጀካ ኣላህ ስብሓነሁ ወተዓላ ሓጋዝን፣ ብጀካ ኣላህ ስብሓነሁ ወተዓላ እውን ካልእ መንጎኛ ዝኸውን ኣብ ቅድሚ ኣላህ ስብሓነሁ ወተዓላ ከም ዘየለ ዝኣምኑ እዞም ሰባት እዚኦም እዮም። ስለዚ ስለምንታይ ተጠንቅቖም ያ ሙሓመድ? መን እዮም እዞም ሰባት እዚኦም? ኣብዛ ጽባሕ ንግሆ ትጽበዮም ዘላ ናይ ጀና ቦታ ንዓኣ ዝደልዩ ሰባት መን እዮም? እቶም ብሓቂ ንዓኻ ዝፈርሁን፣ እቶም ንኣላህ ስብሓነሁ ወተዓላ ዝፈርሁን ብኣላህ ስብሓነሁ ወተዓላ ዝኣምኑን እዮም። ثم يقول الله سبحانه وتعالى፣ ብድሕሪ እዚ ኣላህ ስብሓነሁ ወተዓላ ንነቢና ሙሓመድ ሰለላሁ ዐለይሂ ወሰለም እዚ ትእዛዝ እዚ የመሓላልፈሎም። እዚ ትእዛዝ እዚ ድማ እቲ ጠንቁ እንታይ ነይሩ ይብሉ ዑለማ። ነቢይ ሰለላሁ ዐለይሂ ወሰለም ኣብቲ መጀመርያ ዳዕዋኦም እንከሎ፣ መብዝሕቶም ነቢና መሓመድ ሰለላሁ ዐለይሂ ወሰለም ተኸተሉ፣ እቶም መጀመርያ ተኸተልቲ ነቢይ ሰለላሁ ዐለይሂ ወሰለም ዝነበሩ መን እዮም? እቶም መሳኪን ማለት እቶም ድኻታት ነይሮሞም፣ በራዩ ናይ ሰብ ነይሮሞም፣ በብዓይነቶም እዮም ነይሮም ማለት እዩ። ግን እቶም መራሕቲ ቁሬሽ ዝነበሩ፣ እቶም ሃፍታማት፣ እቶም ጎይቶት ዝበሃሉ፣ እቶም መዝነት ዝነበሮም ሰባት ናብ ነቢና ሙሓመድ ሰለላሁ ዐለይሂ ወሰለም ኣይቀረቡን ነይሮም። ምኽንያቱ እዞም ሰባት እዚኦም ጥቕሚ ስለ ዝነበሮም፣ ረብሓ ስለ ዝነበሮም፣ ኣብቲ ዝካየድ ዝነበረ ናይ ሽርክ ጉዳይ ጥቀምሉ ስለ ዝነበሩ፣ እቲ ናይ ዲን ኣላህ ስብሓነሁ ወተዓላ፣ እቲ ናይ ብሓቂ ዲን ምስ መጸ፣ መጨረሻ ናብዚ ዲን ዝኣተዉ መን እዮም ነይሮም? እዞም ሰባት እዚኦም ነይሮም። እቶም ኣስያድ ቁሬሽ፣ እቶም ጎይቶት ቁሬሽ ዝበሃሉ፣ እቶም ሃፍታማት፣ እቶም ርኹባት ዝበሃሉ ማለት እዩ። እቶም መጀመርያ ንነቢና መሓመድ ሰለላሁ ዐለይሂ ወሰለም ተኸተልዎ እቶም መሳኪን እዮም ነይሮም ማለት እዩ። ብድሕሪ እዚ ናብ እዞም ቁሬሽ እዚኦም፣ እዞም ሙሽሪኪን ይመጹ ማለት እዩ። ገለ ካብቶም ዓበይቲ ዓዲ ዝቑጸሩ ማለት እዮም፣ ካብቶም ሽማግለ ዓዲ ዝቑጸሩ ናብ ነቢና ሙሓመድ ሰለላሁ ዐለይሂ ወሰለም መጺኦም፣ ያ ሙሓመድ፣ ንሕና ክንክተለካ እንተ ደኣ ትደሊ ኮይንካስ፣ ነዞም ምሳኻ ዘለዉ ኣልገፊፍ ዝበሃሉ፣ እዞም ሱቕ ኢሎም ዘይጠቕሙ፣ እዞም ድኻታት እስኪ ኣርሕቆም ካባኻ። ንሕና መጺና መታን ምሳኻ ክንክተለካ፣ ምሳኻ ክንዘራረብ ኢሎም ተዛሪቦሞ ማለት ነቢና ሙሓመድ ሰለላሁ ዐለይሂ ወሰለም። ፈነቢ ሰለላሁ ዐለይሂ ወሰለም እዚ ዘረባ እዚ ኣይተቐበሎን። ግን እንታይ ርእይቶ ኣምጺኦም ዳሕራይ ኢሎም፣ እንተ ደኣ ዘይትሰጎም ኮይንካ እሞ ንዓና ንበይንና መጅልስ ግበረልና፣ ንሕና ክንመጽእ ከለና በይንና ኮፍ ኣብለና፣ ኣነ ከመይ ጌርና ንሕና ወዲ እከለ፣ ወዲ እከለ ሽማግለታትሲ ምስ በዓል እዚ ከም ዝኣመሰለ፣ እዚ ከም ዝኣመሰለ ኢሎም ኣስማት ጠቒሶም ማለት እዮም፣ ካብቶም መሳኪን ናይ ኣስሓብ ነቢ ሰለላሁ፣ ከመይ ጌርና ምስኦም ንሕና ኣብ ሓደ ተዳሪግና ኣብ ሓደ ቦታ ኮፍ ንብል? እዚ ንዓና ደስ ኣይብለናን እዩ። እዚ ንዓና ሽምና ዘውድቕ፣ ንዓና ኣብ ቅድሚ ዓይኒ ሰብ ድሕሪት ዝመልሰና እዩ እሞ፣ ስለዚ እንታይ ዓይነት ርእይቶ ኣለካ ኢሎም ከምዚ ዓይነት ርእይቶ ኣቕሪቦም ማለት እዩ። ፈነቢ ሰለላሁ ዐለይሂ ወሰለም ምናልባሽ እዞም ሰባት እዚኦም ይኣምኑ ኾኑ፣ ምናልባሽ እዞም ሰባት እዚኦም ምእንቲ እቲ ዳዕዋ፣ ምእንቲ እቲ ንእስልምና ንኽኣትዉ ኢሉ እዛ ነገር እዚኣ ንኽገብራ ሓሲቡ ማለት እዩ። ፈላህ ስብሓነሁ ወተዓላ እዛ ኣያ እዚኣ ኣውሪዱ ማለት እዩ። ፈላህ ስብሓነሁ ወተዓላ የቁል፣ ወላ ተጥሩድ ለዚነ የድዑነ ረበሁም ቢልገዳቲ ወልዓሽይ ዩሪዱነ ወጅሀህ። ፈጺምካ ያ ሙሓመድ ነቶም ከምዚ ዝኣመሰሉ ሰባት ክትሰጎም የብልካን። መን እዮም እዞም ንኣላህ ስብሓነሁ ወተዓላ ኩሉ ግዜ ዱዓ ዝገብሩሉ? ዱዓ ኣልመቅሱድ ሁና ኣብዚ ዳዕዋ እዚ ዱዓ ኣልዒባዳ ወዱዓ ኣልመስኣላ፣ ኩሉ ግዜ ምስ ኣላህ ስብሓነሁ ወተዓላ ዝተኣሳሰሩ፣ ምስ ኣላህ ስብሓነሁ ወተዓላ ብዱዓ ንኣላህ ስብሓነሁ ወተዓላ ዝግዝኡን ካብ ኣላህ ስብሓነሁ ወተዓላ እውን ሽሻዮም ዝጠልቡ ማለት እዩ። እዞም ሰባት እዚኦም እውን يدعون ربهم بالغداة والعشي፣ ንግሆ ምሸት ኩሉ ግዜ ንኣላህ ስብሓነሁ ወተዓላ ዱዓ ዝገብሩሉ፣ ንኣላህ ስብሓነሁ ወተዓላ ዝሰግዱሉ፣ ንኣላህ ስብሓነሁ ወተዓላ ዘምልኹ፣ ለይትን መዓልትን ካብ ትእዛዝ ኣላህ ስብሓነሁ ወተዓላ ዘይወፁ ነዞም ሰባት እዚኦምሲ ክትሰጎም የብልካን። እዞም ሰባት እዚኦም እዚ ኩሉ ዝገብርዎ ዘለዉ ድማ ምእንቲ ምንታይ እዮም ዝገብርዎ ዘለዉ? يريدون وجهه، أي وجه الله سبحانه وتعالى። ሙናፊቂን ኣይኮኑን። እዞም ሰባት እዚኦም ብሓቂ ኢማን ዘለዎም እዮም። ለይትን መዓልትን ዱዓ እናገበሩ፣ ለይትን መዓልትን እናሰገዱ፣ ለይትን መዓልትን ንዓኻ ንኣላህ ስብሓነሁ ወተዓላ እናቐረቡ ዝኸዱ እዞም ሰባት እዚኦም ከተርሕቆም የብልካን። ኣብ ካልእ ኣያ እውን ኣላህ ስብሓነሁ ወተዓላ ነቢና ሙሓመድ እንታይ ይብሎ? واصبر نفسك مع الذين يدعون ربهم بالغداة والعشي يريدون وجهه ولا تعد عيناك عنهم تريد زينة الحياة الدنيا ولا تطع من أغفلنا قلبه عن ذكرنا واتبع هواه وكان أمره فرطا። ምክንያቱ እዚ ጠለብ እዚ ናይ መን እዩ ነይሩ? ናይቶም መገዲ ሓቂ ዘይኣተዉ፣ እቶም ኣብ ደገ ዝነበሩ፣ እቶም ኣብ ሽርክ ዝነበሩ። እዚኦም ሰባት እዚኦም ኣላህ ስብሓነሁ ወተዓላ ልቦም ኩሉ ግዜ ጥፉኣት እዩ ገይርዎም ዘሎ። ስለዚ ዘረብኦም ኣይትስምዓዮ። ንዓኻ ንኸጥፍኡን ንዓኻ ንኸታልሉን እዮም ዝገብሩ ዘለዉ። ስለዚ እዚ ጉዳይ እዚ ጉዳይ ናይ ኣዱንያ እዩ። ኣላህ ስብሓነሁ ወተዓላ እዞም ሰባት እዚኦም ጅቦኦም ጥራዩ ድኻታት ይኹኑ ደኣ እምበር እቶም ሙእሚኒን እቲ ልቦም ሃፍታም እዩ። መገዲ ሓቂ ተዓላ ልቦም ኩሉ ግዜ ጥፉኣት እዩ ገይርዎም ዘሎ። ስለዚ ዘረብኦም ኣይትስምዓዮ። ንዓኻ ንኸጥፍኡን ንዓኻ ንኸታልሉን እዮም ዝገብሩ ዘለዉ። ስለዚ እዚ ጉዳይ እዚ ጉዳይ ናይ ኣዱንያ እዩ። ኣላህ ስብሓነሁ ወተዓላ እዞም ሰባት እዚኦም ጅቦኦም ጥራዩ ድኻታት ይኹኑ ደኣ እምበር እቶም ሙእሚኒን እቲ ልቦም ሃፍታም እዩ። ስለዚ ናይ ገንዘብ ሃፍቲ ኣይትርኣየ፣ እንታይ ደኣ ናይ ኢማን ሃፍቲ ረኢኻ እዩ ዝብሎ ዘሎ። እቶም ሙሽሪኪን ድማ እንተ ደኣ ናይ ገንዘብ ሃብቲ ኣለዎም ኮይኑ ኣላህ ስብሓነሁ ወተዓላ ልቦም ድኻ ገይርዎ እዩ። ስለዚ እቲ ናይ ብሓቂ ሃብቲ፣ እቲ ናይ ብሓቂ ሽሻይ እንታይ እዩ? እቲ ናይ ኢማን ሽሻይ እዩ። ኣማ ዚነቱል ሓያት ዱንያ ግዝያዊ እዩ። ናይ ዱንያ ደስታን ናይ ዱንያ መልክዕን ናይ ዱንያ ምግያፅንሲ ጠቓሚ ኣይኮነን። ስለዚ ወላ ቱጢዕ መን ኣግፈልና ቀልቦ፣ ዘረባ እዞም ሙሽሪኪን ኣይትስማዕ። እቲ ዝብሉኻ ዘለዉ እውን ሰናይ ደልዮም ኣይኮኑን። ከምዚ ገይሮም ኣብ መንጎኹም ኣትዮም ክበታትኑኹምን ንእከይኩም ተዘይኮይኑ ድልየቶም ኸይር ዘለዎ ድልየት ኣይኮነን ኢሉ ኣላህ ስብሓነሁ ወተዓላ ነቢና ሙሓመድ ከምዚ ዝኣመሰለ መምርሒ ኣመሓላሊፉሎም ማለት እዩ። ወላ ተጥሩድ ለዚነ የድዑነ ረበሁም ቢልገዳቲ ወልዓሽይ ዩሪዱነ ወጅሃህ፣ ኣይ ዩሪዱነ ቢሃዛ ልዓመል፣ በዚ ተግባር እዚ፣ እዚ ዒባዳ እዚ፣ እዚ ዱዓ ዝገብርዎ ዘለዉ ኩሉ ግዜ ምእንቲ ኣላህ ስብሓነሁ ወተዓላ፣ ንኣላህ ስብሓነሁ ወተዓላ ሙኽሊሲን ኮይኖም ንዕኡ ጥራይ ዝገብርዎ እቲ ዒባዳ ናቶም፣ እቲ ጣዓ ናቶም ድልየት ኣላህ ስብሓነሁ ወተዓላ ስለ ዝደለዩ እዮም። ማ ዓለይከ ሚን ሒሳቢሂም ሚን ሸይ ወማ ሚን ሒሳቢከ ዓለይሂም ሚን ሸይ። እዚ ነገር እዚ ንስኻ ትቆጻጸሮ ኣይኮነን፣ ንስኻ ትሓስቦም ኣይኮንካን። ኩሉን ለሁ ሒሳቡ ወለሁ ዓመሉሁ ልሓሰን ወዓመሉሁ ኣልቀቢሕ፣ ኩሉ ነናቱ ኣለዎ። ማ ዓለይከ ሚን ሒሳቢሂም፣ ንስኻ ነዞም ሙእሚኒን ንስኻ ኣይኮንካን ትሓስቦም፣ ኣላህ ስብሓነሁ ወተዓላ እዩ ዝሓስቦም። እንታይ እዩ ሰናይ ተግባሮም ኣላህ ስብሓነሁ ወተዓላ እዩ ዝፈልጦ። ወማ ሚን ሒሳቢከ ዓለይሂም ሚን ሸይ፣ ንስኻ እውን ዝሓስበካ መን እዩ? ኣላህ ስብሓነሁ ወተዓላ እዩ። ንሶም ኣይሓስቡኻን እዮም። ስለዚ ከምቲ ነቢይላህ ኑሕ ዝበሎ ነቶም ህዝቡ እንታይ ኢሉ? እንታይ ኢሉ? ኣኑእሚኑ ለከ ወተበዓከ ልኣርዘሉን ምስ በልዎ፣ ማለት ኩሎም ቅድሚ ሕጂ እቶም ከሓድቲ ኣብ ቅድሚ ኣንቢያ እንታይ እዮም ዝብሉ ነይሮም? ሓደ መርገጽ ኣለዎም ማለት እዩ። ንሕናስ ከመይ ጌርና ንዓኻ ንኽተለካ? ንስኻ ዝኽተሉኻ ዘለዉ ኩሎም ስቕ ኢሎም ዘይጠቕሙ፣ ፋይዳ ዘይብሎም፣ ድኻታት፣ ድኹማት እዮም። ስለዚ ከመይ ጌርና ንሕና ዓበይቲ ዓዲ፣ ንሕና ሽማግለ ዓዲ፣ ንሕና ምሳኻ ንኸውን ኢሎም፣ እዚ ከም ሓደ ዘረባ ዘቕርብዎ ነይሩ ማለት እዩ። ፈነቢላህ ኑሕ ንገዛእ ርእሱ እውን ከም ዝኣመሰለ ጉዳይ ኣጓዲፉ፣ ኣኑእሚኑ ለካ ወተበዓከ ኣልኣርዘሉን፣ ከመይ ጌርና ንኣምነልካ፣ ከመይ ጌርና ድሕሬኻ ንስዕብ፣ ኩሎም ምሳኻ ዘለዉ ስቕ ኢሎም ሱፍሃ ዘይጠቕሙ ዓዋሉ ገይሮም ርእይዎም ማለት እዩ። ምኽንያቱ እዚኦም ስራሕ የብሎምን፣ እዚኦም ድኻታት እዮም እናበሉ። ቃለ ወማ ዕልሚ ቢማ ካኑ ያዕመሉን። ኣነስ እዞም ሰባት እዚኦም እንታይ ገብሩ ከም ዘለዉ እንታይ ይፈልጥ? إن حسابهم إلا على ربي لو تشعرون። ንስኹም እዚኦም ኣይጠቕሙን እዮም፣ እዚኦም أراذل القوم ድኹማት እዮም ትብልዎም ዘለኹም፣ ኣብ ቅድሚ ኣላህ ስብሓነ ወተዓላ ክሳዕ ክንደይ ክብደትን ክሳዕ ክንደይ ክብረትን ከም ዘለዎም መን ይፈልጦ? ኣነ ዝፈልጦ ነገር የብለይን። ኣላህ ስብሓነ ወተዓላ እዩ ዝፈልጦም። وما علمي بما كانوا يعملون። እቲ ዝገብርዎ ዘለዉ ኣላህ ስብሓነሁ ወተዓላ ይፈልጦ። ንስኹም ኣይኮንኩምን ትውስንዎ፣ ኣነ ኣይኮንኩን ዝውስኖ። فالله سبحانه وتعالى እሱ እዩ፣ إنما حسابهم على الله። ኣላህ ስብሓነሁ ወተዓላ እዩ ዝሓስቦም። فይብል ኣላህ ስብሓነሁ ወተዓላ፣ ولا تطرد الذين يدعون ربهم بالغداة والعشي يريدون وجهه ما عليك من حسابهم من شيء وما من حسابك عليهم من شيء فتطردهم فتكون من الظالمين። እንተ ደኣ ነዞም ሰባት እዚኦም ሰጒግካ ድማ፣ እንተ ደኣ ነዞም ሰባት እዚኦም ካባኻ ኣርሒቕካ ድማ፣ ብጣዕሚ ተጋጊኻ ማለት እዩ። ብጣዕሚ ዓመፀኛ ኢኻ ማለት እዩ። ኣላህ ስብሓነሁ ወተዓላ እዚ ትገብሮ እንተጌርካዮ ኸዓ ዓብዪ ጌጋ እዩ ዝቖፅሮ። ስለዚ እንታይ እዩ ዘርእየና ዘሎ? እቶም ምስኦም ትዓርኽን እቶም ምስኦም ኮፍ ትብልን ኩሉ ግዜ ኣህልላህ፣ እቶም መገዲ ኣላህ ስብሓነሁ ወተዓላ ዝመረፁ፣ እቶም ፈራሃት ረቢ ክኾኑ እንከለዉ፣ ወላ እውን ኣብ ዓይኒ ካልኦት ድኻታት ይኹኑ፣ ድኹማት ይኹኑ፣ መዝነት ዘይብሎም፣ ሃብቲ ዘይብሎም፣ ገንዘብ ዘይብሎም ይኹኑ ደኣ እምበር፣ ኣብ ቅድሚ ኣላህ ስብሓነሁ ወተዓላ እዞም ሰባት እዚኦም ክቡራት ከም ምዃኖም፣ ካብኦም እውን ክትርሕቕ ከም ዘይብልካ፣ ንሶም እዮም ኣሕዋትካ፣ ንሶም እዮም ሰብካ ማለት እዩ። ስለዚ እቲ ፍቕርን እቲ ስኒትን እቲ ሕውነትን ምስ መን ክኸውን ኣለዎ? ምስ ሓደ ሰብ፣ እቲ በዓል ዲን፣ እቲ ፈራህ ረቢ፣ እቲ ኩሉ ግዜ ምስ ኣላህ ስብሓነሁ ወተዓላ ዝተኣሳሰር። ወዲ ሰብ ክትቀርቦ ከለኻ ምእንቲ ገንዘቡን ምእንቲ ሃብቱን ምእንቲ ምግያፁን ምእንቲ ሽመቱን ምእንቲ ሽምግልነቱን ክኸውን የብሉን። እንታይ ደኣ እቲ ዘቕርበካን እቲ ዘፍትወካን እቲ ምስኡ ኮፍ ዘብለካን ምእንቲ ዲኑን ምእንቲ ኢማኑን ክኸውን እንከሎ፣ እዚ እዩ እቲ ዝድለ ማለት እዩ። ስለዚ ኣላህ ስብሓነሁ ወተዓላ እዚ ትእዛዝ እዚ ምስ ሃቦም ነቢና ሙሓመድ ሰለላሁ ዐለይሂ ወሰለም እውን ነዚ ትእዛዝ እዚ እውን ኣብ ግብሪ ውዒሎሞ ማለት እዩ። ፈፂሞም እውን ነዞም ብፆቶም ነዞም ሰዓብቶም እውን ኣይሰጎግዎምን። ኩሉ ግዜ እውን መብዝሕቲ ግዜ ነቢ ሰለላሁ ዐለይሂ ወሰለም ምስ መን ኮፍ ኢሎም ይረኣዩ ነይሮም? ምስቶም ኣስሓቦም፣ ምስቶም ድኻታት ዝበሃሉ፣ ምስቶም ድኹማት ኩሉ ግዜ ምስኦም ይረኣዩ ነይሮም ማለት እዩ። መብዝሕቱ ግዜኦም ምስኦም ይረኣዩ ነይሮም። ስለዚ ኣላህ ስብሓነሁ ወተዓላ እዚ ንነቢና ሙሓመድ ሰለላሁ ዐለይሂ ወሰለም ዝሃቦም ትእዛዝ ኣብ ግብሪ ውዒሎሞ ማለት እዩ። ንሕና እውን ልክዕ ከምኦም ኩሉ ግዜ እቲ ድልየትናን እቲ ሕውነትናን ኣብ ናይ ዲን እቲ ምቅርራብና ምእንቲ ኣላህ ስብሓነሁ ወተዓላ ንክኸውን ዓብዪ ደርስን ዓብዪ ትምህርትን ይኾነና ማለት እዩ። ናይ ሎሚ ደርስና ኣብዚ ይድምደም። እንሻኣላህ ከምቲ ልምድና እውን እንተ ደኣ ሕቶ ኣሎ ኮይኑ ወይ እውን እቲ ሓደ ሓደ ዝሓዝናዮ ፋይዳን ንዕኡ ንጠቅስ ማለት ብኢዝኒላሂ ተዓላ። ኣያ ኣኽዋና፣ ሓንቲ ሓዝኩም እንዲኦም። تفضل. طيب، بارك الله. وتستفيد من ذلك. እንታይ ይጥቀም ካብኡ? ኢዘን እቲ ኣምልኾት ኩሉ ንመን ክኸውን ኣለዎ? ንኣላህ ስብሓነሁ ወተዓላ ክኸውን ኣለዎ። ኢዘን እታ ሓንቲ ቀንዲ ትምህርቲ ዝወሰድናያ እኑ ኣላህ ስብሓነሁ ወተዓላ ኩሉ ኣካላትና እሱ ይሂቡና፣ ግን ኣብዛ ኣያ እዚኣ እንታይ ጠቒሰን? ናይ እቲ መስምዕን ናይ መርኣይን ኣላህ ስብሓነሁ ወተዓላ ጠቒሱ ማለት እዩ። ስለዚ እቲ ንሰምዓሉ እዝንን እቲ ንርእየሉ ዓይንን ኣላህ ስብሓነሁ ወተዓላ እንተ ደኣ መንዚዑናስ፣ ፈጺሙ ዝኾነ ይኹን ኣካል ነዚ ነገር እዚ ክመልሰልና ከም ዘይኽእል፣ ንዓይንን እዝንን ክበና ከም ዘይኽእል ኣላህ ስብሓነሁ ወተዓላ ይሕብረና ኣሎ ማለት እዩ። ስለዚ እቲ ፍጹም ክኢላ ወሃብን ኣሕዳግን ወሃብን ከላእን ኣላህ ስብሓነሁ ወተዓላ ስለ ዝኾነ፣ ኩሉ ኣምልኾትና ንመን ክኸውን ኣለዎ? ነዚ ሓደ ጎይታ፣ ነዚ ሓደ ኣላህ ስብሓነሁ ወተዓላ ጥራይ ክኸውን ግዴታ እዩ። ጠይብ፣ እንሻኣላህ ድሕሪ ኣዛን ንምለስ። ዓለይኩም ሰላም። ባረከላ ፊክ። ጠብዓን እንተ ደኣ ሓደ ሰብ እውን ዓይኑ ሓሚሙ፣ እንተ ደኣ እዝኑ ሓሚሙ፣ እሞ ኸዓ ተፈዊሱ፣ እሞ ኣላህ ስብሓነ እንተ ደኣ ብሕክምና እንተ ደኣ ዓይኑን እዝኑን መሊሱስ፣ እቲ ዓይኒ ዝመለሰሉ ሓኪም ከም ዘይኮነ፣ ፈውሲ ከም ዘይኮነ፣ እንታይ ደኣ እቲ ቀንዲ መን እዩ? ኣላህ ስብሓነሁ ወተዓላ እዩ መሊሱሉ። ኣላህ ስብሓነሁ ወተዓላ እዩ ኣሕውይዎ ማለት እዩ። ስለዚ እቲ ሰበብ እዩ ደኣ ኮይኑካ እቲ ሓኪም፣ እቲ ዓመልያ ዝገበረልካ፣ እቲ ኦፕራስዮን ዝገበረልካ ሰበብ እዩ ኮይኑካ ደኣ እምበር እሱ ኣይኮነን መሊሱልካ። ስለዚ እቲ ህያብ ክበሃል እንከሎ ብዚ እቲ ቀንዲ ወሃቢ ማለት እዩ። እቲ ቀንዲ እዝንን ዓይንን ዝኸለቐልካ ዘሕውየካ ማለት እዩ። እንተ ደኣ ሰበብ ኣሎ ኮይኑ ናይ ፈውሲ ግን እዚ ሰበብ እዩ ደኣ እምበር እቲ ቀንዲ ወሃብን ኣሕዳግን መን እዩ? ኣላህ ስብሓነሁ ወተዓላ እዩ። ናም። ባረከላሁ ፊክ። እወ፣ እታ ቀንዲ ፋይዳ ድማ ዝወሰድናያ ሎሚ መዓልቲ፣ እቶም ኣላህ ስብሓነሁ ወተዓላ ዝለኣኾም ልኡኻን ኣንብያ፣ እዞም ሰባት እዚኦም እታ ቀንዲ ስርሖም፣ እታ ቀንዲ ሞያኦም ኣጠንቀቕትን ኣበሰርትን፣ መገዲ ሓቂ ኣብሪሆም ነቶም መገዲ ሓቂ ሒዞም ዝኸዱ ብስራት፣ ነቶም መገዲ ተጋገዩ፣ እቶም ከሓድቲ ድማ ጌጋ ኣለኹም፣ ትጋገዩ ኣለኹም፣ እዚ መገዲ ሓቂ ኣይኮነን ኢሎም ዘጠንቅቑ ከም ምዃኖም። እዚ እዩ እቲ ቀንዲ መልእኽቶም፣ ቀንዲ ሞያኦም። ካብኡ ንላዕሊ ድማ ኣላህ ስብሓነሁ ወተዓላ ክእለት ናይ ጎይታ፣ ክእለት ናይ ኣላህ ስብሓነሁ ወተዓላ ኣይሃቦምን። እቲ ክእለቶም ኣላህ ስብሓነሁ ወተዓላ፣ ደቂ ሰብ ስለ ዝኾኑ ውሱን ከም ዝገበሩ ኣላህ ስብሓነሁ ወተዓላ ሓቢሩና ንብል። ነቢይ ሙሳ። ባረከላሁ ፊክ። እወ፣ ካብታ ኣላህ ስብሓነሁ ወተዓላ ዝበላ ነቢና ሙሓመድ ሰለላሁ ዐለይሂ ወሰለም እውን ከምኣ ንኽብሉ ስለ ተኣዘዙ፣ ዕልመል ገይብ፣ ሕቡእ ነገር ዝፈልጦ ብጀካ ኣላህ ስብሓነሁ ወተዓላ የለን። ዕልመል ገይብ ኣላህ ስብሓነሁ ወተዓላ ጥራይ እዩ ዝፈልጦ። ዝኾነ ይኹን ወላ እውን መላኢካ ይኹኑ፣ ናብ ኣላህ ስብሓነሁ ወተዓላ ዝቐረበ መላኢካ እውን ይኹን፣ ወላ እውን ዝዓበየ ልኡኽ ነቢ ይኹን፣ ፈጺሙ ዕልመል ገይብ ኣይፈልጥን እዩ። ዕልመል ገይብ ናይ መን እዩ? ናይ ኣላህ ስብሓነሁ ወተዓላ ጥራይ እዩ። ፈነቢይ ኮይኑ ልኡኽ፣ መላኢካ፣ ኩሎም እዚኦም ዕልመል ገይብ ኣይፈልጡን እዮም። ስለዚ ዕልመል ገይብ ሓደ ካብቲ ናይ ኣላህ ስብሓነሁ ወተዓላ ክእለትን ናይ ኣላህ ስብሓነሁ ወተዓላ ተግባርን ጥራይ እዩ ደኣ እምበር፣ ንደቂ ሰብ ንዝኾነ ይኹን ፍጡር ብኡ ክትጠቕሶን ክትጽውዖን ኣይትኽእልን ኢኻ። ላ፣ ላ፣ ህና ጠብዓን እዚ፣ እታ ካልኣይቲ ጠብዓን እሽራክ ኣይኮነትን፣ ሊኣን ኣላህ ስብሓነሁ ወተዓላ ፈተኩነ ፈተጥሩደሁም፣ ንዖም ክሰጎም እንከሎ፣ ወይ ኣዙልም ሁና ዓሚፅካዮም ማለት እዩ፣ ነቶም፣ እወ፣ ዓመፅ ማለት እዩ፣ ነቶም ምሳኻ ዘለዉ እቲ መሰሎም ኣይሓለኻሎምን፣ እንታይ ደኣ ዓሚፅካዮም ማለት እዩ። ወይ ምን ኣዛሊሚን፣ ከምቲ ተግባር ናይቶም ሙሽሪኪን ትገብር ኣለኻ ማለት እዩ። ሊኣኑ እዚ ሙቅተራሕ ወይ ከዓ እዚ ርእይቶ እዚ ናይ መን እዩ ነይሩ? ናይቶም ሙሽሪኪን፣ እቶም ገና ኣብ ሽርክ ዝነበሩ፣ ንሶም ናቶም ርእይቶ ማለት እዩ። ስለዚ ከምቲ ተግባሮም ኣይትግበር፣ ንዕኦም ከይትመስል ማለት እዩ። ፈኢዘን ክልቲኡ እውን ክትሕዛ ትኽእል ኢኻ ማለት እዩ። ባረከላሁ ፊክ። ነዓም። ኣይ እኽዋና፣ በዚ እዚኦም ስዒሮምኹም እያ። መን ኣሎ? ልማጀር። ነዓም፣ ተፈደል ያ ጀማል። ወላ ዐንዱ ኸዛኢን ኣልኣርድ ወላ፣ ነዓም። ኣየኖት ሽዩኽ? ነቶም ሽዩኽ እዮም ዝብልዎም። ሙምኪን ዕልም ኣልገይብ ይፈልጥ ብለዋ። ሰሒሕ። ጠብዓን እታ መልእኽቲ ቀንዲ እንታይ እያ ማለት እዩ? እኖ ነቢ ሰለላሁ ዐለይሂ ወሰለም ባዕሎም ንገዛእ ርእሶም ኸዛኢን ኣልኣርድ፣ ናይ ኸዛኢን ኣላህ ስብሓነሁ ወተዓላ ኩሉ እቲ መፋቲሕ ሪዝቕ፣ መፋቲሕ ኣራሕማ ከም ዘይመልክዎ። መን እዩ ዝመልኮ? ኣላህ ስብሓነሁ ወተዓላ ከም ዝመልኮ። ካልኣይ ነጥቢ እውን ነቢ ሰለላሁ ዐለይሂ ወሰለም ዕልመ ልገይብ ከም ዘይብሎም ጠቒሶምልና ማለት እዩ። እዚ ድማ እንታይ የርእየና? ምን ባብ ኣውላ እኑ ኣይኮነን፣ ማዳም ነቢ ሰለላሁ ዐለይሂ ወሰለም ረሱል ምሩፅ እንከለዉ፣ ኣላህ ስብሓነሁ ወተዓላ መሪፅዎም እንከሎ፣ ብናይ ወሓይ፣ ብናይ መልእኽቲ ካባና ዝበለፁ እንከለዉ፣ እሶም ነዚ ነገር እዚ ካብ ዘይከኣሉስ፣ ዝኾነ ይኹን ታራ ሰብ፣ ታራ ሙስሊም ኣስላማይሲ፣ ወላ እውን ተማሂሩ፣ ወላ እውን ሼኽ ተባሂሉ፣ ዓልም ተባሂሉ፣ ከም ዝበልናዮ፣ ወላ እውን ወሊ ይኹን፣ እቲ ወሊ ዝበልናዮ መን እዩ? እቲ ንኣላህ ስብሓነሁ ወተዓላ ዝፈርህን ኣላህ ስብሓነሁ ወተዓላ ዝኣዘዞ ዝገብርን መገዲ ኢማን ሒዙ ዝኸይድ እሱ እዩ እቲ ወሊ። ስለዚ እንተ ደኣ እዚ ከምዚ ኮይኖም ነቢ ሰለላሁ ዐለይሂ ወሰለም፣ እቲ ታራ ሰብ ዝኾነ ይኹን ሙእሚን፣ ዝኾነ ይኹን ሸኽ ተባሂሉ ወይ ዓለም ተባሂሉ ዝጽዋዕ እውን ክእለት ከም ዘይብሉ፣ ዕልመ ልገይብ ከም ዘይፈልጥ። ስለዚ ገለ ገለ ሰባት ምናልባሽ እዚ ሰብ እዚ፣ እዚ ፉላን እዚ፣ እዚ ሸኽ እዚ፣ እዚ ወልይ እዚ ዕልመ ልገይብ ይፈልጥ እዩ ወይ ከዓ ይህብ እዩ ይጎድእ እዩ ኢልካ ክትኣምን ጌጋ ከም ዝኾነ። ገለ ሰባት እውን ኣይኮነን ዶ ብህየቶም ከሎ ወላ ነቶም ሞይቶም እንከለዉ ንገለ ገለ ሰባት መሻይኽ ተባሂሎም፣ ሼኽ ተባሂሎም፣ ወሊ ተባሂሎም ኣብ ቀብሮም ከይዶም ካብ ቀብሮም ዝጠልቡ ልክዕ ክእለት ከም ዘለዎም ገይሮም ይርእይዎም። ልክዕ ሞይቶም ከለዉ እውን እንታይ ከም ዝግበር ከም ዘሎ ኣብ ኣዱንያ ዱዓ ክገብሩ እንከለዉ ይርእይዎም ከም ምዃኖም ከምዚ ዓይነት ኢማን ዘለዎም ሰባት ወይ ከዓ ከምዚ ዓይነት ተግባራት ዝገብሩ ሰባት ኣብ ጌጋ ከም ዘለዉ የብርሃልና ማለት እዩ። ፈነቢ ሰለላሁ ዐለይሂ ወሰለም ባዕሎም ንገዛእ ርእሶም ኣነ ዝገብረልኩም የብለይን፣ ኣነ እቲ ጥቕምን ጉድኣትን ሽሻይን ራሕማን ኣላህ ስብሓነሁ ወተዓላ ጥራይ እዩ፣ ኣብ ኢዱ እዩ፣ ኣነ ብኢደይ ኣይኮነን። ዕልመ ልገይብ እንተ ደኣ ኮይኑ ዝፈልጥ፣ ሕቡእ ነገር፣ ስቱር ነገር ዝፈልጥ ኣላህ ስብሓነሁ ወተዓላ እዩ ካብ በሉናስ፣ እቲ እሶም ዝበልዎ ንሶም ኣይክእሎን እየ ዝበሉስ ከመይ ጌርና ንሕና ንኻልእ ሰብ ይኽእሎ እዩ፣ እዚ ወሊ እዩ ይገብሮ እዩ፣ እዚ ሸኽ እዩ ይፈልጦ እዩ ኢልና ንኣምን። ስለዚ እዚ ተግባራት እዚ፣ እዚ ኣረኣእያ እዚ ጌጋ ከም ምዃኑ ነቢ ሰለላሁ ዐለይሂ ወሰለም ከም ዝነጸግዎ ኣላህ ስብሓነሁ ወተዓላ እውን ከም ዝነጸጎ ይሕብረና ማለት እዩ። እዚ እታ እውን ዓባይ ፋይዳ ክትከውን ትኽእል ማለት እዩ። ባረከላሁ ፊክ። እወ፣ እቲ ጉዳይ ናይ ሙሽሪኪን፣ ጉዳይ እቲ ነቢና መሓመድ ሰለላሁ ዐለይሂ ወሰለም ዘጓንፎም ዝነበረ ሽግራት፣ ዘጓንፎም ዝነበረ እቲ ዝብልዎ ዝነበሩ መርትዖታት፣ ዝካትዕዎ ዝነበሩ ሙሽሪኪን እውን፣ እዚ ጉዳይ እዚ እውን ቀጻሊ ከም ምዃኑ፣ መርገጽ ናይቶም ከሓድቲ፣ መርገጽ ናይቶም ሙሽሪኪን እውን ሓደ ከም ምዃኑ፣ እቶም ዑለማ፣ እቶም ምሁራን እውን ወረስቲ ኣንቢያ ስለ ዝኾኑ፣ ከምዚ ዝኣመሰለ እውን ክሳዕ ሕጂ ቀጻሊ እዩ። ንዕኦም ከም ዘጓንፎም፣ ነቲ ነቢና መሓመድ ሰለላሁ ዐለይሂ ወሰለም ዘጓንፍ ዝነበረ ዕንቅፋታት፣ ዘጓንፎም ዝነበረ ሽግራት በቶም ሙሽሪኪን፣ ሎሚ እውን ነቶም ዑለማ፣ ነቶም ምሁራን እውን ከጓንፎም ከም ዝኽእል። ስለዚ እዚ ኣላህ ስብሓነሁ ወተዓላ ካብ መጀመርያ ኣያ ክሳዕ እዘን ሎም መዓልቲ ዝቐራእናየን ዝጠቐሰልናስ፣ ታሪኻዊ ጥራይ ኣይኮነን፣ እንታይ ደኣ ቀጻሊ ከም ምዃኑ፣ ኣብዚ ዘለናዮ ግዜ እውን ከም ዝርከብ፣ ጽባሕ ንግሆ እውን ከም ዝርከብ፣ እዚ ነገር እዚ እውን ይበርሃልና ማለት እዩ ይብል ሓውና። ናም፣ ዘይፈተነ ከቢድ። ኢንሻኣላህ ነስማዕ ምንኩም እትነይን። ባረከላሁ ፊኩም። እዋ፣ እዚኣ ፋይዳ እውን፣ ሰምዑኩም ወኣብሳሩኩም፣ ያኒ ኣኽዝ ላህ ስብሓነሁ ወተዓላ ሊሰምዕ ወልኣብሳር፣ እዝንኹምን ኣዒንትኹምን ክምንጥለኩም እዩ ወይ ክምንዝዓኩም እዩ ዝተባህለ፣ ክልተ ትርጉም ከም ዘሎ፣ ክልተ ሸነኽ ከም ዘለዎ፣ المعنى العضوي والمعنى المعنوي፣ ክልቲአን ማለት እቲ ናይ ኣካላዊ ትርጉምን ከምኡ እውን ናይቲ ህዳያን ናይቲ መገዲ ሓቂ ምፍላጥን፣ ክልቲኡ ማዕና ከም ዘለዎ እዚኣ እውን ተዛሪብናላ ነርና። ነዓም፣ እወ፣ ክሕደት ኩሉ ግዜ ናበይ እዩ ዝወስደካ? ናብ ስቓይ ማለት እዩ። እንተ ደኣ ክሒድካ፣ ነቲ ኣያት ኣላህ ስብሓነሁ ወተዓላ እንተ ደኣ ክሒድካዮ፣ ስቓይ ኣላህ ስብሓነሁ ወተዓላ ክነኽኣካን ክትንክፈካን ከራኽበልካን ከም ምዃኑ በሪሁልና ማለት እዩ። نعم. الظلم طبعا، الظلم ممكن ظلم ዓመፅ ማለት እዩ። بمعنى كل أصلا الظلم هي عبارة عن ዓመፅ ማለት እዩ። يعني الظلم ظلمات والظلم الظالم እንተ ደኣ ዘይናቱ ዝወስድ ሰብ እንተ ደኣ ኮይኑ እዚ እውን ዓመፀኛ ስለ ዝኾነ እንታይ ይኸውን? هذا أحد المعاني. والظلم بمعنى الشرك ትመፅእ ማለት እዩ። لأن الله سبحانه وتعالى ከምታ ኣብ ኣያ ዝበልናያ ايش هي؟ إن الشرك لظلم عظيم. ኣብ ፍርዲ እውን እንተ ደኣ ሓደ ሰብ ዓሚፁ ومن لم يحكم بما أنزل الله فأولئك هم الظالمين። ያኒ እዚ እውን ዓመፅ ማለት እዩ። ኣብ ርእሲኡ እውን ክሕደት እውን ገዛእ ርእሱ ዓመፅ ክኸውን ማለት እዩ። ምኽንያቱ እስኻ እቲ ትገብሮ ዘለኻ ተግባር ናይ ክሕደት ብማዕና ዓመፅ እውን ክበሃል ይኽእል ማለት እዩ። فإذا الظلم ብዙሕ ትርጉም ብዙሕ መዓኒ ኣለዋ ማለት እዩ። እንተ ደኣ መወሰኽታ ኣለካ ኮይኑ እውን اذكر لنا إن شاء الله. نعم. أيهما يقال؟ هو بعض الأحيان العقل والقلب ሓንሳእ እቲኣ ትመፅእ፣ ሓንሳእ لعلهم يتفكرون، لعلهم يعقلون። ክልቲአን ሓንሳእ ብሓደ ትርጉም ክመፅኣ ክእላ እየን። ላኪን እቲ ዓቕልን እታ ሽሙ ክልቲኡ ተኣሳሰረ እዩ። طبعا ዑለማ ኣብሉ هل እቲ ኢማን ኣብ ልቢ ድዩ ዘሎ፣ ሓደ ሰብ ብልቡ ድዩ ዝርዳእ ወላ ብሓንጎሉ? طبعا بعض الأحيان ኣብ آيات القرآن بمعنى يتفكرون أو لأولي الألباب መፅእ ማለት እዩ። أو إذن ክልቲኡ ተኣሳሰረ እዩ على كل حال። يعني قضية القلب ብልብኻን ብኣእምሮኻን ክልቲኡ እንታይ እዩ ዘርኢ? እኖ ሓሳብ ከም ዘሎ ልብን ኣእምሮን ክልቲኡ ከም ተኣሳሰረ። ኣብ ርእሲኡ እውን ሙምክን እቲ ኢጥላቅ ይኸውን። ያኒ ኢንሳን እንተ ሓደ ነገር ብሓሳብ ገይርዎ፣ ብተቅዲር ገይርዎ እንተ ሓሲቡሉ፣ እዚ ሓደ ሰብ ሕጂ ሓታ ኣብቲ ቋንቋ ትግርኛ እዚ ሰብ እዚ ለባም እዩ ክበሃል እንከሎ እንታይ ትርጉም ትበሉ ማለት እዩ? ዓቕሊ ዘለዎ ሰብ ማለት፣ ያኒ ዓቕሊ ኣለዎን ለባምን ሃል ፍልልይ ኣለዎ? ኢዘን ነፍሰ ሸይ፣ ያኒ ህወ ባዕድ ኣሕያን ነፍሰ ልማዕና ክህብ ይኽእል ማለት እዩ ክልቲኡ። ላኪን ኣብ ተዕቢር ኣብቲ ናይ ቋንቋ ከምኡ ስለ ዝኾነ ኣብቲ ቋንቋ ዓረብ እውን እቲ ለባምን ተዓቃልን ሓደ ትርጉም ስለ ዝህብ ክልቲኡ ኣብ ቁርኣን እውን ብቋንቋ ዓረብ ስለ ዝወረደ ክልቲኡ ተጠቂሙሉ ክበሃል ይኽእል ማለት እዩ። ተፈضل። ባረከላሁ ፊክ። እቲ ሰብ፣ ትጃልሶ ሰብ፣ ትቐርቦ ሰብ ኩሉ ግዜ ቀዳምነት ክትርኢ እንተ ደኣ ኮይንካ ዲኑ ክትርኢ ኣለካ ማለት እዩ። ኢማኑ ክትርኢ ኣለካ ማለት እዩ። ተቕዋ ናቱ ክትርኢ ኣለካ። እንተ ደኣ ናይ ገንዘቡን ናይ ሃብቱን ኮይንካ ትርኢ ግን ጌጋ ከም ምዃኑ በሪሁልና ማለት እዩ። لأن الله سبحانه وتعالى أمر نبيه أن لا يطرد المؤمنين بسبب أنهم فقراء أو بأنهم ضعفاء። ስለዚ እንታይ ዘርእየና ማለት እዩ? እኑ ሓደ ሰብ ድኹም ኮይኑ፣ ድኻ ኮይኑስ እዚ ከተርሕቆ የብልካን። እንታይ ክትርኢ ኣለካ? እቲ ኢማን ክትርኢ ኣለካ ማለት እዩ። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا، أن يعلمنا ما ينفعنا، وصلى الله على نبينا محمد وعلى آله وصحبه.